ይመላለስ። ብሩኽ መንፈስ ቅዱስ ብስም የሱስ ክርስቶስ ጽልልና። ኩሉ ናይ ጸልማት ሓይሊ ብስም የሱስ ንኣስሮ ኣሎና። ብሽም የሱስ ኣጋንንታዊ ሓይሊ ብሽም የሱስ ነፍርሶ ኣሎና። ጎይታ የሱስ ንስኻ ግን ኣብ ማእኸልና ተገለጽ። ጎይታ የሱስ ንስኻ ግን ኣብ ማእኸልና ተርኤ። እግዚኣብሔር ኣቦይ ንሱ ልዕል ክብል ኣነ ትሕት ክብል ይግባእ ተባሂሎም ጸሓፈ። ብሽም የሱስ ክርስቶስ ኣብ ማእኸልና ንስኻ ተመላለስ። ብሽም የሱስ ማላዲያ ላባሳ። ብሽም የሱስ ናዝራዊ ኣቦ ንጽልልና። ብሽም የሱስ ኣብዚ ጉባኤ ብሓይሊ ተመላለስ። ብኽብሪ ተመላለስ። ብኽብሪ መንፈስ ቅዱስ ተመላለስ። ብኽብሪ ብጌታ ብኢየሱስ ንጽልልና። ብጌታ ብኢየሱስ ንህዝብኻ ተረኸቦ ጎይታ። ንህዝብኻ እግዚኣብሔር ኣቦይ ተረኸብ ሎሚ። ሎሚ ተረኸበና ጎይታ። ሎሚ ብስም የሱስ ተረኸበና። ሎሚ ብስም የሱስ ምፍታሕ ይኹን። ሎሚ ብስም የሱስ ክርስቶስ። መንፈስ ቅዱስ ተመስገን ስለ ህላውነት። ተመስገን ጎይታዬ ኣምላኽ። ተመስገን ኣባዬ። ተመስገን ጎይታዬ። ተመስገን ብሩኽ መንፈስ ቅዱስ። ብሩኽ መንፈስ ቅዱስ ተመስገን። ብሩኽ ናይ ክብሪ መንፈስ ተመስገን። ናይ ክብሪ መንፈስ ተመስገን። ብስም የሱስ ክብሪ ንህበካ ኣለና። ኣሜን። እግዚኣብሔር ሃሌሉያ፣ እግዚኣብሔር ስሙ ይባረኽ። እግዚኣብሔር፣ ሃሌሉያ። ካብዚ መንፈስ ከይወፃና እግዚኣብሔር ኣብ መንጎና ኣሎ። ሃሌሉያ። ንሱ ኣብ መንጎና ኣሎ። እግዚኣብሔር ይመስገን። ኣሎኻ ምሳይ በልዎ እስከ። ሃሌሉያ። ዘይትፍለየኒ ኣሎኻ ምሳይ እግዚኣብሔር። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። እግዚኣብሔር ኣሎ። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ። ንደቂቕ እኳ እግዚኣብሔር ኣይፍለየናን እዩ። ሃሌሉያ። ዘበለ። ኣብ እግዚኣብሔር የለን ኣይሰርሕን እዩ። እግዚኣብሔር ይመስገን። ኩሉ ግዜ ኣሎ። ኩሉ ግዜ እግዚኣብሔር ኣሎ። ቢዚ ኮይኑ ይፈልጥን እግዚኣብሔር። እግዚኣብሔር ኣብ ዘበናት ኩሉ እግዚኣብሔር፣ ንኹሉ ዝኣክል እግዚኣብሔር፣ ኣብ ኩሉ ዝርከብ እግዚኣብሔር። ኦ ሃሌሉያ፣ ሃሌሉያ። ምሳይ፣ ምሳይ፣ ምሳይ ኢኻ ኩሉ ግዜ። ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ። የሱስ ምሳይ ኢኻ ብዝሓልፎ ዘበለ ኣይሓድገካን ከቶ ዕሽሽ፣ ከቶ ዕሽሽ ኣይበልካንን፣ ኣይሓድገካንን፣ እግዚኣብሔር ጠሊሙ ይፈልጥን። እግዚኣብሔር ይመስገን። ሃሌሉያ። ኣብ ዘበናት ሙሉእ እግዚኣብሔር ጠሊሙ ይፈልጥን። ምሳይ ኢኻ፣ ምሳይ ኢኻ ኩሉ ግዜ ምሳይ ኢኻ። ሬስተ ምሳይ ኢኻ ብዝሓልፎ ዘበለ። ሃሌሉያ። ኣብ ድኻም ክትህሉ ትኽእል ኢኻ፣ እግዚኣብሔር ይመስገን፣ እግዚኣብሔር ምሳኻ ኣሎ። ኣብ ውድቀት ክትህሉ ትኸውን ኢኻ፣ እግዚኣብሔር ግን ምሳኻ ኣሎ። እግዚኣብሔር ኣብ ዝተፈላለየ ቦታ ክትህሉ ትኽእል ኢኻ፣ እግዚኣብሔር ኣሎ ምሳኻ። እግዚኣብሔር ኣሎ ምሳኻ፣ እግዚኣብሔር ይመስገን። ምሳይ ኢኻ ብዝሓልፎ ዘበለ፣ ምሳይ፣ ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ኣይሓደካንን፣ ኣይሓደካንን ከቶ ዕሽሽ፣ ከቶ ዕሽሽ ኣይበልካንን። ኣይሓደካንን፣ ኣይሓደካንን ከቶ ዕሽሽ፣ ከቶ ዕሽሽ ኣይበልካንን። ምሳይ፣ ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ኣምላኸይ ንኣይ እኮ መዕቆብየይን ዋልታይን ኢኻ፣ ኣብ ጸበባ፣ ጸበባ ፍጡን ንምርድአይ ኣብ ግዜኻ። ስለዚ፣ ስለዚ ኣኽራን እውን ኣብ መዓሙቕ ባሕሪ ተተናወጹ። ኣምላኸይ ንዓይ እኮ መዕቆብየይን ዋልታይን ኢኻ፣ ኣብ ጸበባ፣ ኣብ ጸበባ ፍጡን ንምርድአይ ኣብ ግዜኻ። ስለዚ፣ ስለዚ ምድሪ ተተገልበጠት፣ ኣኽራን እውን ኣብ መዓሙቕ ባሕሪ ተተናወጹ፣ ኣሎኻ ምሳይ የሱሰይ፣ ሓለዋኻ ጸኒዑለይ። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ኣቤት ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ኣይ ሓደ ከቶ ዕሽሽ፣ ከቶ ዕሽሽ ኣይበልካንን፣ ኣይሓደካን፣ ኣይሓደካን፣ ከቶ ዕሽሽ፣ ከቶ ዕሽሽ ኣይበልካንን። ምሳይ በልዎ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ምሳይ፣ ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ዘበለ። ኣይሓደካ ከቶ ዕሽሽ፣ ከቶ ዕሽሽ ኣይበልካንን። ኣይሓደካ ከቶ ዕሽሽ፣ ከቶ ዕሽሽ ኣይበልካንን። ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ኣምላኸይ ንኣይ እኮ መዕቆብየይን ዋልታይን ኢኻ ኣብ ጸበባ፣ ጸበባ ፍቱን ንምርድእይ ኣብ ግዜኻ። ስለዚ፣ ስለዚ ምድሪ ተተገልበጠት፣ ኣኽራን እውን ኣብ መዓሙቕ ባሕሪ ተተናወጹ፣ ኣሎኻ ምሳይ የሱሰይ፣ ሓለዋኻ ጸኒዑለይ ኣምላኸይ። ኣምላኸይ ንኣይ እኮ መዕቆብየይን ዋልታይን ኢኻ ኣብ ጸበባ፣ ጸበባ ፍቱን ንምርድእይ ኣብ ግዜኻ። ስለዚ፣ ስለዚ ምድሪ ተተናልበጠት፣ ኣኽራን እውን ኣብ መዓሙቕ ባሕሪ ተተናወጹ፣ ኣሎኻ ምሳይ የሱሰይ፣ ሓለዋኻ ጸኒዑለይ። ምሳይ በልዎ። ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ኦ፣ ምሳይ ኢኻ ብዝሓልፎ ዘበለ። ምሳይ፣ ምሳይ፣ ምሳይ ኢኻ ኩሉ ግዜ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ምሳይ ኢኻ ኩሉ፣ ምሳይ ኢኻ፣ ምሳይ ኢኻ ብዝሓልፎ ዘበለ። ሃሌሉያ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ፣ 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 ኣሎኻ እግዚኣብሔር ኣሎኻ፣ ኣሎኻ በልዎ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ፣ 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 ኣሎኻ እግዚኣብሔር ኣሎኻ። ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ትማሊ፣ ትማሊ ህያው ኢኻ፣ ሎሚ እውን ህያው ኢኻ፣ ጽባሕ እውን ህያው ኢኻ፣ ንዘላለም ህያው ኢኻ። ስለዚ ክጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድገፈካ እየ መመሊሰ፣ ኣብ ዘበነይ እሙንነት ርእየዮ እየ። ክጽግዓካ እየ መመሊሰ፣ ክውከለካ እየ መመሊሰ፣ ክድገፈካ እየ መመሊሰ፣ ኣብ ዘበነይ እሙንነት ርእየዮ እየ። ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎ፣ እግዚኣብሔር ኣሎኻ፣ ኣሎኻ፣ ኣሎኻ እግዚኣብሔር ኣሎኻ። ኦ የምልኸካ፣ ኦ እሰግደልካ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ። ብዘይካኻ ካልእ ኣምላኽ የልቦ። ኦ፣ ነምልኸካ፣ ኦ፣ ንሰግደልካ፣ ብዘይካኻ ካልእ ኣምላኽ የልቦን። ብዘይካኻ ካልእ ኣምላኽ የልቦን። ብጀካኻ፣ ብዘይካኻ ካልእ ኣምላኽ የልቦን። ብዘይካኻ ካልእ ኣምላኽ የልቦን። ኦ፣ ነምልኸካ። ኣምልኽዎ እግዚኣብሔር፣ ሃሌሉያ። መጺአ ኣለኹ እግዚኣብሔር መስዋእተይ ሒዘ። ካልእ ኣምላኽ የልቦን። ብዘይካኻ ካልእ ኣምላኽ የልቦን። ብዘይካኻ ካልእ ኣምላኽ የልቦን። ብዘይካኻ ካልእ ኣምላኽ የልቦን። ሃሌሉያ፣ ሃሌሉያ፣ ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘለኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እየ መስዋዕቲ ካብ ፍቕሪ፣ ካብ ፍቕሪ ዝተላዕለ ክገብሮ ስለ ዘለኒ ኣይኮነን ልማድ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ እየ መስዋዕቲ ዘምጻልካ። እፈትወካ እየ ኢየሱስ። ኣውጅዎ። ኢየሱስ። ግለጽሉ። ኢየሱስ። እፈትወካ እየ ኢየሱስ። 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 ይኣምነካ። ይኣምነካ እየ ኢየሱስ። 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 የፍቅረካ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ፣ እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ትወኒ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ። ስለዚ እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ፣ ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ፣ የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ሃሌሉያ ኢየሱስ። እግዚኣብሔር ኣብ ዘበናት ሙሉእ እግዚኣብሔር ፍቕሪ እዩ። ኦ የምልኸካ፣ ኦ ይሰግደልካ። ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ። ኦ ነምልኸካ፣ ኦ ንሰግደልካ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ። ብዘይካኻ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ። ሃሌሉያ። ብግዚኡ ብዘይ ግዚኡ የምልኸካ፣ ብቑዕ ኢኻ ኣምልኾይ ክትወስድ ንበይንኻ። ብግዚኡ እስከ፣ ብግዚኡ ብዘይ ግዚኡ የምልኸካ፣ ብቑዕ ኢኻ፣ ብቑዕ ኢኻ ኣምልኾይ ክትወስድ ንበይንኻ። ብግዚኡ፣ ብግዚኡ ብዘይ ግዚኡ የምልኸካ፣ ብቑዕ፣ ብቑዕ፣ ብቑዕ ኢኻ ኣምልኾይ ክትወስድ ንበይንኻ። ብግዚኡ፣ ብግዚኡ ብዘይ ግዚኡ የምልኸካ፣ ብቑዕ ኢኻ፣ ብቑዕ ኢኻ ኣምልኾይ ክትወስድ ንበይንኻ። ስለዚ ኦ ኣምልኸካ፣ ኣቤት፣ ኦ እሰግደልካ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ ኣይፈልጥን እየ ዝብል ዘሎ። ኦ ኣምልኸካ፣ ኦ እሰግደልካ፣ ኣሜን። ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ፣ ብዘይካኻ ካልእ ኣምላኽ የልቦ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ እስኪ፣ እዚ ካብ ኮነ ጻውዒት ናተይ፣ ከኽብረካ እየ ምሉእ ዘመነይ። ካብ መረጽካኒ፣ ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ፣ እዚ ካብ ኮነ ጻውዒት ናተይ፣ ከኽብረካ እየ ምሉእ ዘመነይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምን ኣትየ መቕደስካ፣ ሓይለይ ይሕደስ እንከምልኸካ። ኣይስልክን እየ እስኪ። ኣይስልክን እየ ኣትየ መቕደስካ። ሓዱሽ። ሓድሽ ሓድሽ ክብሪ እዩ ዘሎካ። እንካ ሕጂ እውን ህይወተይ። ክዳን እተውሉ እግዚኣብሔር እንደገና ሓድስዎ ህይወቱ። ኣቤት፣ ኣቤት። እንካ ሕጂ እውን። እንካ ሕጂ እውን ህይወተይ። እንካ ሕጂ እውን ዘሎኒ። ብሓባር እስኪ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ። እንካ በልዎ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ስለዚ ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ውረስ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ሃሌሉያ፣ ሃሌሉያ፣ የሱስ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። እንካ በልዎ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ብስመይ ጸዊዕካ ካብ በልካኒ ናተይ፣ ዘመነይ ሂበካ በይንኻ ክትከብረለይ። ንስኻ በልዎ። ንስኻ እኳ ብኣይ ክትከብር ፈቲኻ፣ ባህ እንዳበለኒ እግዝኣካ። ብስመይ በልዎ። ብስመይ ጸዊዕካ ካብ በልካኒ ናተይ፣ ዘመነይ ሂበካ በይንኻ ክትከብረለይ። ንስኻ። ንስኻ እኳ ብኣይ ክትከብር ፈቲኻ፣ ባህ እንዳበለኒ እግዝኣካ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰኒ ኣነ ግዝኣካ። ኣብ ትሕቲ እግርኻ ንስኻ ክትነግሰኒ ኣነ ግዝኣካ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈቴ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ግዛእካ። ዘበነይ ክኾነለይ ኣብ ትሕቲ እግርኻ፣ ንስኻ ክትነግሰኒ ኣነ ግዛእካ። ዘበነይ ክኾነለይ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሎሚ ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። ብሓባር እስኪ። እንካ ሕጂ እውን ህይወተይ፣ እንካ ተኣዘዛትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ውረሰኒ። ውረሰኒ፣ ውረሰኒ፣ ኩልንትናይ ውረሰኒ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ። እንካ ሕጂ እውን ህይወተይ። እንካ በልዎ፣ እንካ ሕጂ እውን ህይወተይ። እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እግዚኣብሔር ንዓኻ ዘይከኣለካ ተሎ፣ ዘይከኣለካ ተሎ፣ ዘይከኣለካ ተሎ። እግዚኣብሔር በልዎ እስኪ። እግዚኣብሔር ንዓኻ ዝሰኣነካ ተሎ፣ ዝሰኣነካ ተሎ፣ ዝሰኣነካ ተሎ። ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ ተሎ፣ ንዓኻ ዘይከኣለካ ተሎ፣ ንዓኻ ዝሰኣነካ ተሎ፣ ንዓኻ ከም ዝበልዎ ናይ መወዳእታ ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል፣ ህይወተይ ክልወጥ በልዎ እስኪ። ሓንቲ ግዜ ተዛረብ፣ ነገራት ክልወጥ በልዎ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ወሸብሬቨነ ሜክሮስ። ኢየሱስ ንስኻ ናይ ዘላለም ህይወት ቃል ኣሎካ። ንስኻ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ። ቃል ኣሎካ፣ ዘኽብር ቃል ኣሎካ፣ ዘሳግር ቃል ኣሎካ። እግዚኣብሔር ንዓኻ ዘይከኣለካ እንታይ ኣሎ? ተኣመንዎ እግዚኣብሔር። ኣብ ጉዳይኩም እግዚኣብሔር ይኽእል እዩ። ኣብ ዝኸበደኩም እግዚኣብሔር ይኽእል እዩ። ኣብ ዘሕመመኩም እግዚኣብሔር ይኽእል እዩ። ኣብ ዘይክፈት ነገር እግዚኣብሔር ይኸፍቶ። ሃሌሉያ። እግዚኣብሔር ንዓኻ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ኩሉ፣ ኩሉ ቀሊል እዩ። ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ፣ ዋው፣ ሃሌሉያ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ። ሸብሬ ቬነሜ ቦስ። ጥራይ በልዎ እስኪ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ኢየሱስ ንስኻ ናይ ዘላለም ህይወት ቃል ኣሎካ። ንስኻ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ። ቃል ኣሎካ፣ ዘሳግር ቃል ኣሎካ፣ ዘኽብር ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ በልዎ እስኪ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ። ህይወተይ ክልወጥ እስኪ። ሓንቲ ቃል ተዛረብ፣ ህይወተይ ክልወጥ። ኣቤት፣ ኣቤት እግዚኣብሔር። ሃሌሉያ። እግዚኣብሔር ቃል ኣለዎ፣ ንኹሉ ዝኸውን። እግዚኣብሔር ይመስገን። ንዝደኸመ ቃል ኣለዎ እግዚኣብሔር። ንዝሓዘነ ቃል ኣለዎ እግዚኣብሔር። ንዝወደቐ ቃል ኣለዎ እግዚኣብሔር። ንዝተሰነፈ ቃል ኣለዎ፣ ንኹሉ እግዚኣብሔር ቃል ኣለዎ። ሃሌሉያ። ሃሌሉያ። I don't know፣ ካብዚ ቃል እዚ፣ ካብዚ ክወጽእ ኣይከኣልኩን። እግዚኣብሔር ይመስገን። መልእኽቲ ኣለዎ እግዚኣብሔር። ንዝኸበደኩም መልእኽቲ ኣለዎ። ቃል ኣለዎ። እግዚኣብሔር ይመስገን። ዘምርዎ እዚ መዝሙር። እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር እግዚኣብሔር ንዓኻ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ኩሉ ቀሊል እስኪ፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ። ፕሊስ እግዚኣብሔር ተዛረበኒ እግዚኣብሔር። ነገራት ክልወጥ በልዎ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ። ህይወተይ ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ። ህይወተይ ክልወጥ። ኢየሱስ ንስኻ ናይ ዘላለም ህይወት ቃል ኣሎካ፣ ንስኻ ጸኒዑ ዝነብር ቃል ኣሎካ፣ ዘናግፍ ቃል ኣሎካ፣ ዝፍውስ ቃል ኣሎካ፣ ቃል ኣሎካ፣ ዘስግር ቃል ኣሎካ፣ ዘኽብር ቃል ኣሎካ። ዎ ሃሌሉያ። ፕሬቬኔሜ ፕሮዤኔሜ ፕሮቫሊያስ ለብሬቬኔሜ ፕሮሽ። መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ? መን ደለኒ እዩ ብዘይካኻ? ኣቤት፣ ኣቤት፣ ኣቤት። ኣምላኸይ፣ መን ደለኒ እዩ ብዘይካኻ? ኢየሱሰይ፣ መን ደለኒ እስኪ? መን ደለኒ እዩ ብዘይካኻ? ኣምላኸይ፣ መን ደለኒ እዩ ብዘይካኻ? ሃሌሉያ። ኢየሱስ ስሙ ጸውዕዎ፣ እግዚኣብሔር ይመስገን። ሃሌሉያ። ተጸይረ ብምሕረትካ፣ ተጸይረ በባትነትካ፣ ተጸይረ ብለውሃትካ፣ ተዘይረ ብፍቕርኻ፣ ተጸይረ ብምሕረትካ፣ ኣነስ ተጸይረ በባትነትካ፣ ተጸይረ ብለውሃትካ፣ ተጸይረ ብምሕረትካ። ዘላለማውያን ቀላጽምካ ገናኒ ኣለዋ። ዘላለማውያን ቀላጽምካ የዕሪፈናኒ ኣለዋ። ዘላለማውያን፣ እስኪ ዘላለማውያን ቀላጽምካ ደጊፈናኒ ኣለዋ። እስኪ ደጊፈናኒ ኣለዋ። ዘላለማውያን ቀላጽምካ የዕሪፈናኒ። ጎይታ ሳላኻ እዩ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳላኻ እዩ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ዘላለማውያን ቀላጽምካ ደጊፈናኒ። ዘላለማውያን ቀላጽምካ የዕሪፈናኒ ኣለዋ። ዘላለማውያን ቀላጽምካ ደጊፈናኒ ኣለዋ። ኣብ እግዚኣብሔር ዕረፉ። ኣብ እግዚኣብሔር ዕረፉ። ሃሌሉያ። ካብ ጸጉርና ሓንቲ እኳ ተነቒላ ክትከይድ ኣይትኽእልን እያ፣ እግዚኣብሔር ፍቓዱ ተዘይኮነ። እግዚኣብሔር እዩ ዘፍቅድ፣ እግዚኣብሔር እዩ ዝኸፍት። ሃሌሉያ። እግዚኣብሔር ይባረኩም። ሃሌሉያ። ኢየሱስ ጎይታ እዩ። ንደቅና ክንባርኾም ኢና ተሲእና፣ ንጽልየሎም ኢና። እግዚኣብሔር ይመስገን። Kids, we're gonna pray for you. You're gonna cover your eyes. Cover your eyes. We're gonna pray for you. Okay? Wonderful. ሃሌሉያ። ኢየሱስ ጎይታ እዩ። ቃል እግዚኣብሔር ክዛረብ ከሎ እንታይ ኢሉ? "ህፃናት ናባይ ንምምፃእ ኣይትኸልክልዎም" ኢሉ። ናብ ጎይታ ከነረክቦም ኢና። ንጸልየሎም በሉ። ናብ ጎይታ። ብስም እግዚኣብሔር ዝመጽእ ብሩኽ እዩ ይብል ቃል እግዚኣብሔር። ብስም እግዚኣብሔር ዝመጸ ጎይታናን መድሓኒናን ኢየሱስ እዩ እሞ ብሽም ኢየሱስ ክንባርኾም ኢና። ብጎይታ ኣብ ኢየሱስ ክንባርኾም ኢና። እስኪ ንባርኮ፣ መጀመርያ ንጸልየሎም እስኪ። ካብ ልብና እስኪ ብሽም ኢየሱስ ይባረኹ። ናብ ጎይታ ይምጽኡ እስኪ ንበል። ኣይከልከሉ፣ ኣይከልከሉ፣ ኣይከልከሉ ብሽም ኢየሱስ። ንጸልየሎም፣ ንባርኮ። ሃሌሉያ። ብሽም ኢየሱስ ይባረኹ ንበል። ጎይታ ናባኻ ነረክቦም ኣለና። ጎይታ ናባኻ ነምጽኦም ኣለና። ጎይታ ናባኻ ነረክቦም ኣለና። ዘለና የብልና፣ ነቲ ዘለና ብሩኽ ስምካ እዩ ብሽም ኢየሱስ። ብሩኽ ስምካ ናባኻ ናቦም ንልእኽ ኣለና። ብሩኽ ስምካ። ኢዱ ኣንቢሩ ድማ ባረኾም ከም ዝበለ ብሽም ኢየሱስ ይባረኹ። ኣእምሮኦም ይባረኽ፣ ጥዕናኦም ይባረኽ፣ ኣረኣእዮኦም ይባረኽ፣ ባህርያቶም ይባረኽ። ሃሌሉያ። ብሽም ኢየሱስ ክርስቶስ እስኪ ንባርኮም ብሽም ጎይታ፣ ብጎይታ ኣብ ኢየሱስ ክርስቶስ ናብቲ ዝባርኽ ጎይታ እስኪ ነረክቦም። ናብ ጎይታ ክመጹ እስኪ ኣይንኸልክሎም። በኢየሱስ ክርስቶስ ስም ይባረኹ፣ ይባረኹ፣ ይባረኹ። ኣእምሮኦም ይባረኽ። ካብ ናይ ጸልማት ሓይሊ ይሰወር። ብዘሎ ግብሪ ጸልማትን ኣጋንንትን ደልዩ ኣይርከቦም። ኣብ ትሕቲ ኣኽናፍ ጎይታናን መድሓኒናን ኢየሱስ ክርስቶስ ይኹኑ። ጥዕናኦም ይባረኽ። ኣእምሮኦም ይባረኽ። ኣተሓሳስብኦምን ባህርያቶምን ብጎይታ ኣብ ኢየሱስ ይባረኽ። ንምእዛዝ እግዚኣብሔር ኣምላኽናን ወለዶምን ዝተባረኹ ይኹኑ። ንምእዛዝ መምሃራኖም ዝተባረኹ ይኹኑ። እዛኖም ቃልካ ንምስማዕ ዝተባረኸ ይኹን። እግዚኣብሔር ድምፅኻ ንምስማዕ ዝተባረኸ ይኹኑ። ልሳውንቶም እግዚኣብሔር ኣቦ ቃልካ ንምዝራብ ዝተባረኸ ይኹኑ። መንፈስ ጎይታ ኢየሱስ ክርስቶስ ይርዳእዮም። መንፈስ እግዚኣብሔር ኣቦ የበርትዓዮም። መንፈስ እግዚኣብሔር የተሳእዮም። መንፈስ እግዚኣብሔር ኣብ ግልግሉ ይሰውሮም። ታብሩኽ ጎይታ። ገና ዝመፁ ድማ ብእምነት ንዛረብ ኣለና። ብጎይታ ብኢየሱስ ክርስቶስ ብሩኻት እዮም ንብል ኣለና። ብጎይታ ብኢየሱስ ብሩኻት እዮም ንብል ኣለና። ሃሌሉያ። ብኢየሱስ ክርስቶስ ይባረኹ። ኣእምሮም ይባረኽ። እግዚኣብሔር ኣቦ ቃልካን ንመምሃራኖም ክምህርዎም ድማ እግዚኣብሔር ኣቦ ምግላጽ ቃልካ ሃቦም። ቤቶም ስራሕ እግዚኣብሔር። ብሽም ኢየሱስ ክርስቶስ ኣሜን። God bless you. ኣይትደንጉየና። እግዚኣብሔር ይባረኽ። ክድንጉ እኮ ኣይንደልን ኢና። ውርደትን ጭንቀትን ናይዛ ምድሪ እዚኣ ይኣኽለና። እግዚኣብሔር ይባረኽ። ምስ ጎይታ ምዕራፍ፣ ምስ ጎይታ ምንባር ግን የድልየና እዩ። ኩሉ ግዜ ዝተዳለና ኹን። ብየነይትን ሰዓት፣ ብየነይትን ግዜ ከም ዝመጽእ ኣይንፈልጥን ኢና፣ ግን ኩሉ መዓልቲ ዝተዳለና ንኹን። ማለት፣ ሓደ ሓደ ግዜ ደስ ዝብለንስ፣ ብፍላይ እዛ ቀዳማይ ምዕራፍ ናይ ራእይ ዮሃንስ ዘላስ፣ ዮሃንስ ምስ ረኣየስ ከም ምዉት ዝኾነስ፣ እቲ ክብሩ ክገልጾ ከሎስ ከም ተራ ዝኾነ ኣገላልጻ ንዓና ብዝርድኣና ቋንቋ እዩ ገሊጽዎ ማለት እዩ። ስለዚ ምስ ረኣዮ ግን በቃ ከም ምዉት እዩ ኮይኑ። ብኽብሩ ምስ ዝግለጽ፣ ነዚ ክብሪ እዚ ክንርኢ ግን ንዓና እግዚኣብሔር ይመስገን መንፈስ ቅዱስ ተዋሂቡና፣ ሓይሊ ሂቡና፣ ጸጋ ሂቡና ማለት እዩ። እግዚኣብሔር ይባረክ። ንሱ ክመጽእ ከሎ ድማ ከምታ ዘለዋ ክንርኢ ኢና። በቲ ክብሩ ኢና ንሪኦ ማለት እዩ። ከምታ ዘለዋ እግዚኣብሔር ይባረኽ። ብጽባቐኡ፣ ብግርምኡ፣ ብዝፋኑ፣ ብስልጣኑ እግዚኣብሔር ይመስገን፣ ብዕቤቱ እግዚኣብሔር ይባረኽ። ነዚ ግን ኩሉ ግዜ ይናፍቖ ነው። እግዚኣብሔር ይባረኽ። ጎይታ ይባርኩም። ስለ መባእን ዕሽርን ክንጽሊ ኢና። እቲ ንኣምላኽ ሒዝናዮ ዝመጻና ድማ ኣብ ኢድና ሒዝና ክንጽሊ ኢና። እግዚኣብሔር ይባረኽ። እግዚኣብሔር ሕጉስ ወሃቢ እዩ ዝደሊ እሞ ተገዲድና ዘይኮንና ወይ ድማ ክህቡ ርኢና ዘይኮነስ ደስ ኢልና ብልብና ተረዲእና ክንህብ ግን ደስ ይብለኒ። እግዚኣብሔር ይባርኩም። የሱስ ክምለስ እዩ። ጎይታ ሰናይ እዩ። እግዚኣብሔር ይባረኽ። ንጸሊ በሉ። ቅዱስን ህያውን ሰማያዊ እግዚኣብሔር በኢየሱስ ክርስቶስ ህያው ሽም ንባርኸካ ኣለና። ካብ መዓልቲ ንመዓልቲ እግዚኣብሔር ብጸጋ እትጓስይ ኣምላኽ ንስኻ ኢኻ እሞ ስምካ ይባረኽ። ካብ ክብሪ ናብ ክብሪ ተሳግረና ንስኻ ኢኻ እሞ ስምካ ይባረኽ። እግዚኣብሔር እንሆ ካብ ኩሉ እከይ ሓሊኻ እግዚኣብሔር ናይዛ መዓልቲ እዚኣ ሰባት ስለ ዝገበርካና እውን ክብሪ ንህበካ ኣለና። እግዚኣብሔር ኣምላኽ ምሕረትካ፣ ለውሃትካ፣ ጸጋኻ፣ ፍቕርኻ እግዚኣብሔር ኣባና ስለ ዝበዝሐ ስምካ ይባረኽ። ሕጂ እውን ስለ ዝዋፅኣ መባእን ዕሽርን ንኽብርኻ ክኸውን ንጽሊ ኣለና። እግዚኣብሔር ህዝብኻ ድማ በኢየሱስ ክርስቶስ ከም መጠን ምሕረትካ ክትባርኮ ንጽሊ ኣለና። ሰማያዊ በረኸት ዘበለ፣ ምድራዊ በረኸት ዘበለ በኢየሱስ ክርስቶስ ከምቲ ንካሌብ እግዚኣብሔር ዘውረስካዮ፣ ከምኡ ድማ ንዓና እግዚኣብሔር ከተውርሰና ንጽሊ ኣለና። ብጎይታ በኢየሱስ ክርስቶስ ምውራስ ክኾነልና ንጽሊ ኣለና። እግዚኣብሔር ናትካ ክብሪ ምውራስ ይኹነልና፣ ናትካ ዕቤት ምውራስ ይኹን። ብጎይታ በኢየሱስ ክርስቶስ ብነገር ኩሉ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ካብ ሎሚ ንዘለኣለም ንዓኻ ይኹን፣ ብተፍቅሮ ወድኻ ኢየሱስ ክርስቶስ። ኣሜን። ጎይታ ይባርኩም። ዝፈትዎ ስም፣ ዘፍቅሮ ስም፣ ዘይጸግቦ ስም፣ ዘይመልዎ ስም፣ ዝፈትዎ ስም፣ ዘፍቅሮ ስም፣ ዘይጸግቦ ስም፣ ዘይመልዎ ስም። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ዝብለካ። ካብ ኣፈይ ኣይፈልዮን እየ ስምካ፣ መመሊሰ የሱስ ዝብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ዝብለካ። ካብ ኣፈይ ኣይፈልዮን እየ ስምካ፣ ደጋጊመ የሱስ ዝብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመልዎ ስም፣ ዘይጸግቦ ስም፣ የሱስ ኢለ ተጸዋዕክዎ፣ ፈጺመ ዘይመልዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ። ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ። ፍጹም ዘይምኖ ጸዊዕካዮ ደጋጊምካ። ህዝቢ ኣምላኽ ከመይ ቀኒኹም? ደሓን ዶ ቀኒኹም? ቤተሰብ፣ ህዝቢ ኣምላኽ፣ ኩላትና ከመይ ቀኒና? ሰላም ተባሂልና ዲና? ሰላም ንበሃል ብሽም ጎይታናን መድሓኒናን ኢየሱስ ክርስቶስ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ስድራ ቤት እንዲና፣ ስድራ ቤት ከኣ ሰላም ክንበሃል እዩ ዘለና። ህዝቢ ኣምላኽ ኢና። ቃል ኣምላኽ ሓንቲ ከንብብ እሞ ናብ ቃል እግዚኣብሔር ክንሓልፍ ኢና። ነዊሕ ግዜ ብልበይ ዝነበረት ቃል እግዚኣብሔር እያ። ኣብ ቀዳማይ መጽሓፍ ሳሙኤል እያ። ቁጽሪ ኣበይኣ ከይትብሉኒ ምእንታን ሰርች ክትገብሩዋ እሞ ባህ ተብል ቃል እግዚኣብሔር እያ። ብዘሎ ቃል እግዚኣብሔር እውን ባህ ዘብል እዩ። እንታይ ይብል? እግዚኣብሔር ህዝቡ ክገብረኩም ፈትዩ እዩ እሞ፣ ሃሌሉያ። ህዝቡ ክገብረኩም ፈትዩ እሞ፣ ስለዚ እግዚኣብሔር ምእንቲ እቲ ዓብዪ ስሙ ኢሉ ንህዝቡ ኣይሓድጎን እዩ። እግዚኣብሔር ህዝቡ ክገብረና ፈትዩ። ስለዚ ባዕሉ ስለ ዝፈተወ ባዕሉ ድማ ኣይሓድገናን እዩ። ስም እግዚኣብሔር ይባረኽ። እግዚኣብሔር ብሩኽ እዩ። ህዝቡ ክገብረና ስለ ዝፈተወ ባህ ይበለና። ተሓጒስና ድማ ቃል እግዚኣብሔር ክንጽበ ኢና። እግዚኣብሔር ድማ ንህዝቡ ክረዲ እዩ። ሃሌሉያ። ሓውና ኣንጎሶም ቃል እግዚኣብሔር ኣምላኽ ከገልግለና እዩ። መንፈስ እግዚኣብሔር ኣምላኽ ምሳኻ ይኹን። ሃሌሉያ። ንሕና ክንርባሕ መታን መንፈስ እግዚኣብሔር ምሳኻ ይኹን። ኩላህና መንፈስ ጸሎት ንኹን። ኢየሱስ ጎይታ እዩ። ኣሜን። እስኪ ኢየሱስ ጎይታ እዩ ንበል። እስኪ ኩላህና ካብ ዘለናዮ ክንትስእ ኢና። እግዚኣብሔር ይመስገን። እስኪ ብሕጉስ ልብና ከፊትና መንፈስ ቅዱስ ቃሉ ክዛረበና። ቃል እግዚኣብሔር ካብ ክልተ ዝኣፉ ሰይፉ ዝበልሕ እዩ። ኣሜን። እስኪ ቃል እግዚኣብሔር ፈውሲ እዩ ንበል። እስኪ ቃልካ ንዓይ ፈውሲ እዩ ንበሎ። ዓው ኢልና ቃልካ ንዓይ ፈውሲ እዩ በልዎ። ሎማዓንቲ ከይተዛረብካኒ ይሓድገካን እየ ንበሎ። ሃሌሉያ። እስኪ ተዛረበኒ ጎይታ ንበሎ። ሃሌሉያ። ልዑል ቅዱስ እግዚኣብሔር ኣምላኽ፣ ደጊምና ብጎይታ ብኢየሱስ ክርስቶስ ስም ንባርኸካ ኣለና። ኣብ ማእከል ህዝብኻ ዘለኻ እስኻ ኢኻ። ዘይትልወጥ፣ ዘይትልወጥ ኣምላኽ እግዚኣብሔር፣ ደጊምና ብኢየሱስ ክርስቶስ ስም ኣብዚ ጉባኤ እዚ ንዕድመካ ኣለና። ሎሚ በጌታ በኢየሱስ ክርስቶስ ስም ስልጣንን ሓይሊ ጸልማት ይገልበጥ። እግዚኣብሔር፣ ጽቡቕና ዘይፈቱ ናይ መናፍስቲ ኣሰራርሓ ዝተገልበጠ ይኹን። እንሆ እግዚኣብሔር፣ ኣብ ህይወት ነፍሲ ወከፍና ንስኻ ከይትኸብር ንድሕሪት ዝጎተና ናይ ጸልማት ምኽሪ በጌታ በኢየሱስ ክርስቶስ ስምን ስልጣንን ዝፈረሰ ይኹን። ሓራ ምእንቲ ክትወጹሲ ክርስቶስ ሓራ ኣውጺእኩም ጽሑፍ እዩ። በጌታ በኢየሱስ ክርስቶስ ስምን ስልጣንን ሎሚ ኣብዚ ጉባኤ እዚ ሓርነት ይኹን። ሓርነት ይኹን። በኢየሱስ ስም ሓርነት ይኹን። እግዚኣብሔር፣ ህዝብኻ ብሓርነት ይእቶ፣ ብሓርነት ይውጻእ። በኢየሱስ ስም ማእሰርታት ይበተኽ። ናይ ጸልማት ማእሰርታት ይበተኽ። ኧረ በኢየሱስ ስም ይበተኽ። እግዚኣብሔር፣ ሎሚ ኣብዚ ህዝቢ እዚ እስኻ ክትከብር ንጽሊ ኣለና። እግዚኣብሔር፣ ሓንቲ ቃል ተዛረብ ኢልካ ኢኻ። በኢየሱስ ስም ሎሚ ነዚ ህዝብኻ ብቓል ተዛረቦ። ሎሚ ምጽንናዕ ዘድልዮ ምጽንናዕ ይርከብ። ፈውሲ ዘድልዮ ፈውሲ ይርከብ። ሓርነት ዘድልዮ ሓርነት ይርከብ። ካብ ማእሰርታቱ ይበጠስ። ኧረ በኢየሱስ ስም ሎሚ እግዚኣብሔር ኣቦ፣ ኣብ ኣእምሮ ዝዓረደ፣ ኣብ ልቢ ዝዓረደ ናይ ጸልማት ሓይሎ ሎሚ በኢየሱስ ስም እግዚኣብሔር ንምሕዎ ኣለና። ሓራ ይኹን ህዝብኻ እግዚኣብሔር። ኧረ በኢየሱስ ስም ሓራ ይኹን እግዚኣብሔር። ሃሌሉያ። እስኪ ብጣቕዒት ብእልልታ ንጎይታ ነኽብሮ። እስኪ ተባረኽ ንበሎ፣ ተባረኽ ንበሎ። ሃሌሉያ። እስኻ ዓብዪ ኢኻ ንበሎ። ኣታ ዓቢ ኣምላኽ፣ ዓቢ ኢኻ እስኻስ፣ ኣእዳወይ ኣልዒለ ኣነ ባርኸካ። እስኪ ብሓደ ኮይና፣ ኣንታ ዓቢ ኣምላኽ ዓቢ ኢኻ እስኻስ፣ ኣእዳወይ ኣልዒለ ኣነ ባርኸካ። ክብሪ ንጎይታ ይኹን። ኣብ ዘለኹም እግዚኣብሔር ዓቢ ኣሕዋተይ። እስኪ እግዚኣብሔር ዓቢ ኢኻ በልዎ። ሓደ ሓደ ግዜ ዘገርም እንታይ እዩ? ናይዚ ዓቢ ኣምላኽ እዚ ኣብዚ ውዱእ ዘመን እዚ ናቱ ምምዃንና ካብኡ ዘሐጉስ ነገር የለን። ምድርን ምልኣታን ክትሓልፍ እያ። እስኪ ምድሪ ምስ ምልኣታ ክትሓልፍ እያ በሉ። እቲ ዘይሓልፍ ግና በሉ ረኺበዮ ኣለኹ። እቲ ዘገርም፣ እቲ ዝዓበየ ኣብ ምድሪ ዕድል ዝበሃል ሰብ ብጎይታ ብየሱስ ክርስቶስ ሓርነት ክረክብ እዩ። ካብኡ ዝዓቢ ዕድል የለን። ምድሪ እንተ ን60 እንተ ን70 ዋን ደይ ሰብ ካብዛ ምድሪ እዚኣ ክኸይድ እዩ። ብድሕሪኡ ግን ናበይ እዩ? ሚልዮነር ይኹን፣ ሃብታም ይኹን፣ ምሁር ይኹን፣ መቸም ኣብ ምድሪ ንዘለኣለም ዝነብር ሰብ የለን። ኣብ ምድሪ ንዘለኣለም ዝነብር ሰብ ነይሩ ተትኸውን ኩላህና፣ ኤኒወይ፣ ግን ዝነብር የለን። እቲ ዘሐጉስን ዘገርምን ግን ኣብቲ ናይ ዘለኣለም ምኽሪ ዕጫ ኣብኡ ክንኣቱ እግዚኣብሔር መሪጽና። ከመይ ገይሩ? እንድዒ። እስኪ ተመሪጸ እየ በሉ። እስኪ ተመሪጸ ኣለኹ በሉ። ኣብቲ ዘለኣለማዊ ምኽሪ ኣብኡ ኢና ተመሪጽና። ዘሐጉስ እሱ እዩ። ኣምላኽ ስሙ ብሩኽ ይኹን። ደስ ዘብል እሱ እዩ። ቀደምሲ ኣነ እንታይ የቕንእኒ ነይሩ መሲልኩም? ቤተሰብ ድሒኖም ብምልኦም ክበሃል ከሎሲ፣ ኣታ ጎይታ መኣስ ኢኻ ነዛ ቤተይ ትበጽሓ ብል ነይረ። ምኽንያቱ ሰብ ብሃብቲ፣ ብብዝሒ ገዛውቲ፣ ብዝተፈላለየ መገዲ ኩሉ ኣብዚ ምድሪ እዚ እንታይ እዩ? ተራፊ እዩ። እስኻን ስድራኻን ኣብ ዘለኣለም፣ ኣብቲ ዘለኣለም መንበሪ ክትራኸብ ካብኡ ዝዓቢ ሃብቲ የለን። ንዑ ሃረር ንበል። ኣሜን። ንዑ ነብስና ትናፍቕ። እስኪ ነብሰይ ንዑ ናፍቕ በልዋ እስኪ። ሃሌሉያ። ኢየሱስ ጎይታ እዩ። ኣሜን። እዚ ክቡር ዕጫ እዩ በጺሕና። እስኪ እዚ ክቡር ዕጫ በጺሕኒ ኣሎ በሉ። ኧረ ዓው ኢልኩም። ኣብቲ ክቡር ዕጫ ተዓዲመ ኣለኹ በሉ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንቋዕ ናይዚ ጎይታ ዝኾንና። ኦኬ። ግዜ ከይወስድ፣ ናይ ሎሚ ኣርእስተይ ትንቢት ዳንኤል ቀዳማይ ምዕራፍ እዩ። ካብኡ ገለ ገለ ክንመሃር ኢና፣ ግን ገለ ዳህሳስ ብዛዕባ ትንቢት ዳንኤል። ምኽንያቱ ትንቢት ዳንኤል ኣብ ህይወትና ብዙሕ ኣስተምህሮ ዘለዎ መጽሓፍ ስለ ዝኾነ፣ ገለ ባክግራውንድ ክንርኢ፣ እግዚኣብሔር ስሙ ብሩኽ ይኹን። ብዛዕባ ትንቢት ዳንኤል ክንርኢ ከለና፣ እቲ ትንቢት ዳንኤል ዝጸሓፎ ዳንኤል እዩ። እዚ ክጸሓፍ ከሎ ድማ ደቂ እስራኤል ወይ ድማ ኣይሁድ ኣብ ምርኮ ባቢሎን ከለዉ፣ ኣብ ከቢድ ጸበባን ጭንቀትን ከለዉ ዝተጻሕፈ መጽሓፍ እዩ። ኣለኹም ዶ ምሳይ? እዚ ክጸሓፍ ከሎ እዚሲ ደቂ እስራኤል ኣብ ሓደ ከቢድ ጸበባ፣ ጭንቀት፣ ንምርኮ ኣሕሊፎም ኣብ ዝተዋሃብሉ ሰዓት እዩ ተጻሒፉ። ዋና ዓንተወይ ኣሼ ሓንቲ ቃል ተዛሪቡ፣ እዚሲ ምስኣ ትኸይድ እያ። ዋና ናይዚ መጽሓፍ እዚ ተልእኾ ወይ ድማ ዓላማ እንታይ እንተ ደኣ ኢልና፣ ናይ እስራኤል ኣምላኽ በይኑ ኣምላኽ ምዃኑን ናይ ህዝብታት ዕድል ከም ዝቋጻጸርን ንህዝቡ ኸኣ ከም ዘይሓድግን፣ እንታይ ከም ዘይገብር? ከም ዘይሓድግን። ኣብዚ መጽሓፍ ዳንኤል ክንሪኦ ከለና፣ እቶም ህዝቢ ብብዙሕ ክደግሞ፣ ኣብዚ ጸኒሕንሲ፣ ጎይታ ክዛረቦ ዝደሊ ኣለዎ ማለት እዩ። ናይ ህዝብታት ዕድል ኣብ ትሕቲ ምድሪ ዘለዉ ነገስታት ዝተሓጽረ ኣይኮነን። ናይ ህዝብታት ዕድል ኣብ ትሕቲ ቁጽጽር መን እዩ? እግዚኣብሔር እዩ። እስከ ኣብ ትሕቲ ቁጽጽር እግዚኣብሔር ይበሉ። ኣብዚ ትንቢት ዳንኤል ክንሪኦ ከለና፣ ኣብ መምዕራፉ ዝመጹ ነገስታት ክንሪኦ ከለና፣ ፍጹም ዝነቓነቑ ኣይመስሉን እዮም። ግን እቲ ሓደ ይመጽእ፣ እቲ ሓደ ይኸይድ። ምኽንያቱ ንዘለኣለም ዝነብር እግዚኣብሔር ጥራይ። ኣሜን። እስኪ ንዘለኣለም ዝነብር እግዚኣብሔር ይበሉ። የሱስ ክርስቶስ ጎይታ እዩ። ኣብዚ በይኑ ኣምላኽ ምዃኑ ኣብዚ መልእኽታት ናይ ዳንኤል ቀዳማይ ምዕራፍ፣ ካልኣይ ምዕራፍ፣ ሳልሳይ፣ ራብዓይ ክንሪኦ ከለናሲ ኣምላኽነቱ እዩ ዘርኢ ነይሩ። ንሳቶም ንናይ እግዚኣብሔር ነገር ከጥፍኡ ይደልዩ፣ ኣምላኽ ከኣ እቶም ናቱ ባሮቱ፣ ድሓር ክንርኢ ኢና፣ ነቶም ባሮቱ ተጠቒሙ ድማ ኣምላኽነቱ እዩ ዘርኢ ነይሩ። ባይ ዘ ወይ፣ እግዚኣብሔር ድሌቱ ክገብር ዝኽእል ኣምላኽ እዩ። ግን ብኣይን ብኣኻትኩምን እዩ ኣምላኽነቱ ክገልጽ ዝደሊ። ዛትስ ዋይ እግዚኣብሔር ይጽበየና ኣሎ እምበር፣ እስከ እግዚኣብሔር ይጽበየኒ ኣሎ በሉ። ባይ ዘ ወይ ናይ ሎሚ ርእስተይ እንታይ መሲልኩም? ናብ ፍቓድ ኣምላኽ ዝወስድ ምሕላን ንመለስ። እሽ፣ ውሽጥናሲ ንፍቓድ እግዚኣብሔር ዝሕልን ልቢ ክህሉ ኣርእስትና እሱ እዩ። ናብ ፍቓድ ኣምላኽ ኣለኹም ዶ ምሳይ? ዝወስድ ምሕላን። እቲ ምሕላንናሲ ናብ ፍቓድ እግዚኣብሔር ክንኣቱ። ኣብዚ ውዱእ ዘመን እዚ እግዚኣብሔር ንዓይን ንዓኻትኩምን ዘዳለዎ በረኸት ኣለዎ። ንዓይን ንዓኻትኩምን ዘዳለዎ ምድሓን ሰባት ኣለዎ። የሱስ ጎይታ እዩ። ስለዚ ኣብዚ መጽሓፍ እዚ እንታይ ኢለኩም ኣለኹ? ናይ እስራኤል ኣምላኽ በይኑ ኣምላኽ ምዃኑን ናይ ህዝብታት ዕድል ከም ዝቋጻጸርን እግዚኣብሔር ንህዝቡ ከም ዘይሓድግን። እግዚኣብሔር ህዝቡ ኣይጥንጥንን እዩ። At the critical time ዋላ ጸበባ ይሃሉ፣ ሽግር ይሃሉ፣ እግዚኣብሔር ኣብ መጨረሻ ግን ኮንትሮል ዝገብር እግዚኣብሔር እዩ። የሱስ ክርስቶስ ጎይታ እዩ። ኣብዚ መጽሓፍ ዳንኤል ተደኣ ርኢናዮ፣ ደቂ እስራኤል ኣብ ከቢድ ጸበባ፣ ጭንቀት፣ መከራ ኣብ ዘለውሉ ግዜ ጠፋእና ኣብ ዝብልሉ መዓት እዩ። ግን እግዚኣብሔር ኣይሓደጎምን። እስከ ኣይሓድገካን ይበሎ እቲ ጎንኹም ደሎ። ኧረ ዓው ኢሉ ኣይሓድገካን ይበሎ። እግዚኣብሔር ስሙ ብሩኽ ይኹን። ዝሓድግ እግዚኣብሔር ኣይነምልኽን ኢና። ኣሎ። ብዝሓለፍካ ሓሊፍካስ ረእይዎ እንዶ፣ ብሰሃራ ትኸይድ፣ ብባሕሪ ትኸይድ፣ ብገለ ትኸይድ፣ ግን እግዚኣብሔርስ ህዝቡ ካብ ምሕላው ዓሪፉ ኣይፈልጥን። ኣምላኽ ዝተመስገነ ይኹን። ኣብዘን ናይ ዳንኤል ገለገለ ድማ ካብተን ቀዳማይ፣ ካልኣይ፣ ሳልሳይ ክሳብ ሻድሻይ ምዕራፍሲ ባህሪ እግዚኣብሔር ገለገለ ክገልጽ ክርኢ። ኣብ ቀዳማይ ምዕራፍ ክንርኢ ከለና ናይ እግዚኣብሔር ሓለዋ ትርኢ ምሽ? በዓል ዳንኤልን ብጾቱንሲ ኣብ ትሕቲ ነብከደናጾር ኣብ ከቢድ ጸበባ ከለውሲ ግን ናይ እግዚኣብሔር ሓለዋ ግን ምስኦም ነይሩ። ምኽንያቱ እግዚኣብሔር ኣብ ዝሃለኻ ሃሉ ዝሓድግ ኣምላኽ ኣይኮነን። ኣብታ ቀዳመይቲ ምዕራፍ እታ መበገሲት ብኣይና ክንርኢ ሓለዋ እግዚኣብሔር ትርኢ። ኣብ ካልኣይ ምዕራፍ ተደኣ ርኢኹማ ድማ እግዚኣብሔር ነቶም ብሓቂ ንዕኡ ዝቐርብዎ ሰባት ሚስጥሩ ዝገልጽ ኣምላኽ እዩ። ባይ ዘ ወይ ኣብ መዝሙር ዳዊት 25 ፍቕዲ 12 ተሪእናሲ እቲ ንእግዚኣብሔር ዝፈርህ ሰብ መን እዩ ኢሉ ንዕኡ ኢሉ በታ ዝሓረያ መገዲ ክምህሮ እዩ ምስ በለ ሚስጥራቱ ድማ ክገልጸሉ እዩ ኢሉ። በዓል ዳንኤል ኣዝዮም ስለ ዘጥብቕዎ ድማ ነገስታት ዝሓለምዎ ሕልሚ እግዚኣብሔር ንበዓል ዳንኤል ይገልጸሎም ነይሩ። ባዕሎም ዝሓለምዎ ሕልሚ እኮ ኣይኮነን፣ ካልኦት ዝሓለምዎ ሕልሚ ከይተረፈ ኣሕሊሙ ሚስጥራቱ ይገልጸሎም ነይሩ። ኢየሱስ ክርስቶስ ጎይታ እዩ። ኣምላኽ ስሙ ብሩኽ ይኹን። ኣምላኽ ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ኣብ ሳልሳይ ምዕራፍ ተደኣ ርኢና ድማ እግዚኣብሔር መድሓኒ ምዃኑ፣ እግዚኣብሔር ነታ ተኣምኖ፣ ምሽ ሲድራቅ፣ ሚስራቅ፣ ዓብደኔጎ ኣብቲ ሓዊ ምስ ኣተውሲ ነዚ እንታይ ኣይንገብር ኢና ኢሎም፣ ኣይንሰግድን ኢና ኢሎም ደው ኢሎም። ነታ ተኣምኖ ነብሲ እግዚኣብሔር መድሓኒ ኣምላኽ እዩ። እግዚኣብሔር ኣብ ዝሃለና ንሃሉ፣ ኣብ ዝሃለና ሲትዌሽን ንሃሉ፣ እግዚኣብሔር ግን ከድሕነና እዩ። ኣሜን። ዘድሕን ኣምላኽ ኢና ነምልኽ። ኣድሒንዎም ኣየድሓኖምን። ዝኣተዉ ሰለስተ እዮም፣ ግን ራብዓዮምሲ ወዲ ኣምላኽ ዝመስል ንርኢ ኣለና ኢሎም። ዘገርም እዩ። ኣብዘን ናይ ዳንኤል ኣብ ነብሲ ወከፈን ምዕራፋትሲ ዘገርም ናይ እግዚኣብሔር ባህሪ ኢኻ ትርኢ። እዚ ባህሪ እዚ ድማ ሕጂ ኣባይ ናባኻትኩምን ከኣ ይግለጽ ኣሎ። ሽዑ ከም ሂስትሪ ዘብቅዐ ታሪኽ ኣይኮነን። ሕጂ እውን ዝደጋገም እዩ። ኣምላኽ ዝተመስገነ ይኹን። ካሊእ ኣብ ራብዓይ ምዕራፍ ተሪእና ድማ ሓይሊ እግዚኣብሔር ንርኢ። ሰብ ኣብ ምድሪ ውሱን እዩ። ስለዚ ንንጉስ ነብከደናጾር ክንሪኦ ከለናሲ ከም እንስሳ ክሳብ ሳዕሪ ምብላዕ። ሓይሊ እግዚኣብሔር፣ ባይ ዘ ወይ፣ ሓደ ሓደ ግዜ እግዚኣብሔር ከይነመሳስሎ። እግዚኣብሔር ምስ ዝኾነ ዝመሳሰል ኣምላኽ ኣይኮነን። ኣብ ሓምሻይ ምዕራፍ፣ መታን ኣብቲ ርእስተይ ክኸይድ፣ ኣብ ሓምሻይ ምዕራፍ እቲ ዘገርም እግዚኣብሔር ቅኑዕ ፈራዲ እዩ። ካብ ቤት እግዚኣብሔር፣ ካብ እግዚኣብሔር ኣዋጅ እንተ ደኣ ወፂኡ፣ ምሽ ኢድ እግዚኣብሔር ወፀትን ፀሓፈትን ምስ በለ ኣብ ሓምሻይ ምዕራፍሲ ንጉስ ፔልሻጠርሲ እንታይ ምስ ገበራ? ንዓ ምስ ረኣያስ ራዕ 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 ኢሉ። ምኽንያቱ እግዚኣብሔር ቅኑዕ ፈራዲ እዩ። እስኪ እግዚኣብሔር ቅኑዕ ፈራዲ እዩ በሎ። ኧረ ድገምዎ። እወ፣ እግዚኣብሔር ኣብ መንጎ እቲ ረሲእን ኣብ መንጎ እቲ ንኣምላኽ ዝግዛእን ዘይግዛእንሲ ኩሉ ግዜ ብሓባር ኣይትኸይድን ኢኻ። ትፍለየሉ ግዜ ኣሎ። እግዚኣብሔር ቅኑዕ ፈራዲ እዩ፣ ኣሕዋተይ። እስኪ እግዚኣብሔር ቅኑዕ ፈራዲ እዩ በሎ። እወ፣ ስቕ ተበለ እግዚኣብሔር ሓደ ሓደ ግዜ ኖ፣ እግዚኣብሔር ብቕንዕና እዩ ዝፈርድ። ኣብ ሻድሻይ ምዕራፍ ክንርኢ ከለና ኣምላኽ ኩሉ ከም ዝኽእል ከኣ የርእየካ፣ ምሽ? ስቕ ይብል። ሓደ ሓደ ግዜ ሲ ንዳንኤል ክሳብ ኣብ ጉድጓድ ኣናብስ ዝድርበ ስቕ ኢሉ ርእይዎ። ተደርብዩ። ክሳብ ንምንታይ መሲልኩም? ንሕና መግለጺ ክብሩ ኢና። እስኪ ኣነ መግለጺ ክብሩ እየ እስኪ በሉ። እስኪ ድገምዎ። ኣነ በሉ መግለጺ ክብሪ እግዚኣብሔር እየ። እግዚኣብሔር ድሌቱ ክገብር ይኽእል እኮ እዩ። ግን ብኣና ገይሩ እቲ ክብሩ ይገልጽ። ንዳንኤል ከኣ መግለጺ ክብሩ ገይርዎ። ደሓር ክንሪኦ ኢና፣ ምሽ? ዳንኤል ኣብቲ ጉድጓድ ኣትዩ ምስ ወጸሲ እቲ ንጉስ እንታይ ኢሉ? ኣብቲ ኔክስት ክንሪኦ ኢና። እግዚኣብሔር ስሙ ብሩኽ ይኹን። ስለዚ ኣምላኽ ኩሉ ከም ዝኽእል ከኣ ኣብቲ ሻድሻይ ምዕራፍ ንሪኦ። ኩሉ ዝኽእል። እቲ ተምልኾ ኣምላኽ ጎደሎ ዘለዎ ኣምላኽ ኣይኮነን። ኩሉ ዝኽእል ኣምላኽ። ንኣምላኽ ዝጨንቆ ነገር፣ እስኪ ንኣምላኽ ዝጨንቆ ነገር የለን በሎ። ስለዚ እቲ ኣነን ንስኻትኩምን እነምልኾ ኣምላኽ ኩሉ ዝኽእል ኣምላኽ፣ ቅኑዕ ፈራዲ፣ ዘድሕን፣ ዝከላኸል፣ ዝሕሉ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣምላኽ ዓቢ እዩ። ሎሚ ኣርእስትና፣ እግዚኣብሔር ስሙ ብሩኽ ይኹን፣ ቀዳማይ ምዕራፍ ትንቢት ዳንኤል እያ። እታ ርእስተይ እንታይ ኢለኩም ኣለኹ? ኣምላኽ ዝተመስገነ ይኹን። ናብቲ ናብ ፍቓድ ኣምላኽ ዘእቱ ምሕላን እንታይ ንግበር? ንመለስ። ናይ ነፍሲ ወከፍና ውሽጣዊ ምሕላንሲ ናብቲ ናይ እግዚኣብሔር ሓሳብ፣ ናብቲ ናብ ናይ እግዚኣብሔር፣ ምኽንያቱ ካብቲ ፍቓዱ ከዝብለና ማእለያ ዘይብሉ ኣብ ዙርያና ዝግበር ቀሊል ነገር ኣይኮነን። እግዚኣብሔር እቲ ቀንዲ ዓላምኡ ድማ ናብቲ ናቱ ፍቓድ ከእትወና እዩ። ምኽንያቱ ብመሰረቱ እውን ንሕና ንፍቓድ እግዚኣብሔር ኣብዚ ምድሪ ዝተጸዋዕና ህዝቢ ኢና። እዚ እንበልዖ፣ እንሰትዮ፣ እንኸብሮ፣ እንገብሮ ኩሉ ኣክቲቪቲ ተወሳኺ እዩ። እቲ መሰረታዊ ነገር ንናይ እግዚኣብሔር ሓሳብ ንምኽባር ኢና ኣብዚ ምድሪ ዘለና። ስለዚ እቲ ውሽጣዊ ሃቐናና ወይ ድማ እቲ ውሽጣዊ ምሕላንና ንፍቓድ እግዚኣብሔር፣ ባይ ዘ ወይ ምሕላን እንተዘየለ ሳምቲንግ ሮንግ። ጽቡቕ ድዩ ክፉእ ካብ ምሕላን እዩ ዝጅምር። ኣምላኽ ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ካብ ቀዳማይ ምዕራፍ ከንብባ እየ እሞ፣ እታ ትምህርትና ካብ ቀዳማይ ምዕራፍ ካብ ፍቕዲ 1 ከንብባ እየ። ንመንግስቲ ያዕቆብ ንጉስ ይሁዳ ኣብታ ሳልሰይቲ ዓመት፣ ነቡከደነጾር ንጉስ ባቢሎን ናብ የሩሳሌም መጸ፣ ከበባ እውን። እግዚኣብሔር ድማ ንያዕቆብ ንጉስ ይሁዳን ካብ ኣቕሓ ቤት ኣምላኽ ከኣ ሓደ ክፋልን ኣብ ኢዱ ሃቦ። ነቲ ናብ ሃገር ሲንሳር ናብ ቤት ኣምላኽ ወሲዶም፣ ነቲ ኣቕሓ እውን ኣብ ቤት መዝገብ ኣምላኽ ኣእተውዎ። እቲ ንጉስ ከኣ ንኣሽፋናዚ ሓለቓ እቶም ስሉባት ከኣ ካብ ደቂ እስራኤል፣ ካብ ዓሌት ንጉስ፣ ካብ ወለዶ ጭዋታት መንእሰያት ከምጽእ ነገሮ። እዚኣቶም ከኣ ጉድለት ዘይብሎም መልክዐኛታት፣ ብኹሉ ጥበብ መስተውዓልቲ፣ ምሁራት፣ ኣእምሮኛታት፣ ኣብ ኣዳራሽ ንጉስ ምቋም ዝኽእሉ ክኾኑ፣ ናይ ከለዳውያን መጻሕፍትን ቋንቋን ከኣ ክምህርዎም ኢሉ ነገሮ። እቲ ንጉስ ድማ ካብቲ ብልዒ ንጉስን ካብቲ ንጉስ ዝሰትዮ ወይንን ጸጽባሕ ድርጎ ሰርዐሎም። 3 ዓመት ክምገቡ፣ ብድሕሪኡ እውን ኣብ ቅድሚ ንጉስ ቆሙ ኢሉ ኣዘዘ። ሕጂ እቲ ዘገርመኒሲ ረእዎ። መቸም ኣብ ከበባ ምስ ኣተኻ ጸላኢ በብሉጽካ እዩ ዝወስድ። ምሽ እንታይ ኢሉ? ካብ ሃገር እስራኤል፣ ካብ ዓሌት ንጉስ፣ ካብ ወለዶ ጭዋታት፣ መልክዐኛታት፣ ኣለኹም ዶ? ጥበበኛታት፣ መስተውዓልቲ፣ ኣእምሮኦም ድሓደ ደለና? እቲ በብሉጹ ወሲዱ። ብዙሕ ግዜ ጸላኢ ብሉጽ ናህና ከሕድገ፣ ረእይዎ፣ ሕጂ ኣብ ከበባ ምስ ኣተውሲ በብሉጹ ከሕድገካ እዩ ዝደሊ። ባይ ዘ ወይ፣ ናይ ባቢሎን ስራሕ እንተ ደኣ ርኢና፣ ብሉጽ ኣሕዲግካ፣ ካብቲ ናይ እግዚኣብሔር ነገር ብሉጽ ኣሕዲግካ ናብቲ ናትካ እንታይ ምግባር እዩ? ዋላ ካብ ዘፍጥረት 11 ምዕራፍ 6 ተርኢናሲ፣ እቲ ሓሳቦም እንተ ደኣ ርኢናዮሲ፣ ክብሪ እግዚኣብሔር ከይግለጽ፣ ምሽ? ኣምላኽ እኮ ምስቲ ሰማይ ዝጥንቁር ኣይኮነን ጉዳዩ። እቲ ዝሰርሕዎ ግን እንታይ እዮም ንምግባር እዩ? ኣስማቶም ንምጽዋዕ። ኣብዚ እውን ክንርኢ ከለናሲ፣ ደሓር እቲ ንጉስ፣ ሶሪ፣ መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ምቋም ዝኽእሉ ክኾኑ፣ ናብ ከለዳውያን መጽሓፍትን ቋንቋን ከኣ ክምህርዎም። ምስ ኣምጸካ በቲ ናቱ መገዲ እዩ ዝወስደካ። ባይ ዘ ወይ፣ ኩሉ ምሽ ተደኣ ርኢናዮምሲ፣ ካብ ዓሌተ ንጉስ፣ ካብ ወለዶ ጭዋታት፣ ኣእምሮ፣ ጥበበኛታት፣ መስተውዓልቲ ክብል ጸኒሑ፣ ደሓር እንታይ ኢሉ? ብናይ ከለዳውያን መጻሕፍቲ ድማ ክምህርዎም ኢሉ ነገሮም ኢሉ። ሕጂ እዚ ኩሉ ዝገብር ዘሎ እንታይ እዩ? ካብቲ ናይ እግዚኣብሔር ነገር ኣውፂኻ በቲ ናቱ መገዲ ምኻድ እዩ። ስለዚ ሓደ ሓደ ግዜ ሕጂ ከነስተውዕል ዘለና፣ ጸላኢ ከመይ ገይሩ ካብቲ መስመር ኣውፂኡ ናብቲ ናቱ የእትወካ ምስትውዓል የድሊ። ቀስ እንዳበልና ክንሪኦ ኢና። እቲ ንጉስ ድማ ካብቲ ብልዑ ንጉስን ካብቲ ንጉስ ዝሰትዮ ወይንን ጸጸባሕ ደርጎ ሰርዐሎም፣ 3 ዓመት ክምገቡ፣ ብድሕሪኡ እውን ቅድሚ ንጉስ ክቆም ኢሉ ኣዘዘ ይብል። ኣብ ማእከል እዚኣቶም ድማ ካብ ደቂ ይሁዳ ዳንኤል፣ ሃነንያ፣ ሚሸል፣ ኣዘርያ ነበሩ። እቲ ሓለቓ ስሉባት ከኣ ዳንኤል ቤልሻጸር፣ ንሃነንያ ሲድራቅ፣ ንሚሸል ሚሳቅ፣ ንኣዘርያ ድማ ዓብድኔጎ ኢሉ ኣውጻሉ። ረይዎ። ምስ ሓዞም በቲ ትምህርቲ ናቱ፣ በቲ ናቱም ትምህርቲ ካልኣይ ከ ኣስማቶም ከይተረፈ እዩ ዝቕይሮ ዘሎ። ናይ በዓል ዳንኤል ኣስማትሲ ንኽብሪ እግዚኣብሔር ዝገልጽ ኣስማት እዩ። ኣለኹም ዶ ምሳይ? ኣስማቶም ብምሉእ ክንሪኦ ከለና ዳንኤል፣ ሃነንያ፣ ሚሸል፣ ኣዘርያ ዝብልሲ እቲ ኤልኤል ደለዎሲ እንተርኢናዮ ንናይ እግዚኣብሔር ክብሪ ዝገልጽ እዩ። ኣብዚ ግን ሲድራቅ፣ ሚስራቅ፣ ዓብደኔጎ እዚ ኣስማት እዚ ግን ናይ ጣዖታትን ኣለኹም ዶ ምሳይ? ካብቲ መገዲ የውፅኦም ኣሎ። እግዚኣብሔር ስሙ ብሩኽ ይኹን። ግን ኣብዚ ኩሉ እዚ ሕጂ እግዚኣብሔር ጥዑይ ሕልና ዘለዎም ሰባት፣ ናይ ብሓቂ ንእግዚኣብሔር ዝቐንኡ ሰባት ግን ሎሚ እውን ክንሪኦ ከለና ምናልባት ኣስማትና ተደይቀይሮ ኣካይዳና ዝቐይሮ ብዙሕ ነገራት ኣሎ። ኣለኹም ዶ ምሳይ? እንታይ ኣለዎ? እንታይ ኣለዎ? እንታይ ኣለዎ እንዳበልና ኣዕቢናዮ ከም ሓደ ንቡር ዝረኣናዮ ኣብ ቤት ኣምላኽ ሓይሊ ከይግለጽ ዝዓጸወና ብዙሕ ልማዳዊ ዝኾነ ካብ ደገ ዝመጸ ማእለያ ዘይብሉ እዩ። ምኽንያቱ ጸላኢ ኣብ ቤት እግዚኣብሔር ዘላማመደካ ብዙሕ ነገር እዩ። ሎሚ እግዚኣብሔር ባይዘወይ ናይ ምፍላይ ዘመን እዩ። ኣሜን። እስኪ ናይ ምፍላይ ዘመን ይበሉ። እስኪ ናይ ምፍላይ ዘመን ይበሉ። የስ፣ ኢየሱስ ክርስቶስ ጎይታ እዩ። ኣብዚ ክንርኢ ከለና ሕጂ ተጸዊዖም መጺኦም ኣስማቶም እውን ይቕይሩ ኣሎ። ኩለንትንኦም። ሶሪ። ዳንኤል ግና ኢሉ በቲ ብልዒ ንጉስን በቲ ንጉስ ዝሰትዮ ወይንን ከይረክስ ብልቡ ሓለነ ኢሉ። ሕጂ ርእዮ፣ ኣብ ከምዚ ዓይነት ሲትዌሽን እዩ ዳንኤል ምስ ረኣዮ፣ ትካይዳ ምስ ረኣዮ ክሕልን ጀሚሩ። ኣብ ቤተ መንግስቲ እዩ ዘሎ ኣይኮነን? እቲ ዝተሰርዐለይ ክበልዖ ኣይበለን። እዛ ተዋሂባትኒ ዘላ ኣብ ቤት መንግስቲ ዕድል ከይስእና ኣይበለን። ከይረክስ ብልቡ ሓለን። ሎሚ ዝሕልን ወለዶ ይድለ ኣሎ። እስኪ ዝሕልን ወለዶ ይድለ ኣሎ በሉ እስኪ። እስኪ ዓዊልኩም ዝሕልን ወለዶ በሉ። ይተስእ በሉ። ንምንታይ መሲልኩም? ዝመሳሰል ወለዶ መፍትሒ ከምጽእ ኣይክእልን እዩ። ዝመሳሰል ወለዶ መፍትሒ ከምጽእ ኣይክእልን እዩ። ሓደ ሓደ ግዜ ዝጨከነ ወለዶ እዩ። ኣብ ገለ መጽሓፍቲ የንብብ ነይረ፣ ኣብ ኣስመራ ከለኹሲ፣ ኣሜሪካን ቪየትናምን ኩናት ኣብ ዝነበረሉስ፣ እቲ ህዝቢ ታንክታት ናይ ቪየትናም መሕለፊ ምስ ሰኣናሲ፣ ተረግሪጉ ንዓና ረጊጽኩም ሕለፉ ምስ በሉ ኣሜሪካውያን ሰንቢዶም። ወይለክ፣ ሰብ ክሳብ ክንድዝስ ነታ ምድሩ እንታይ ይገብር? ይጭክን። ሰንቢዶም። ምኽንያቱ እንታይ እዮም ዝብሉ ዘለዉ? ነቲ እንደልዮ ዘለና ሓርነት ክሳብ ክንድዚ ዋጋ እንከፍል ኢና። ስለዚ ዳንኤል ድማ ኣብ ቤተ መንግስቲ ኮይኑ ኣይገደሶን፣ ሓሊኑ። ዝመጸ ይምጻእ ማለት እዩ። ባይዘወይ ጥዑይ ሕልና ክትሕልን ከለኻ እግዚኣብሔር ድሓር እንታይ ኮይኑ ክንሪኦ ኢና። ሎሚ ሕልናና እስኪ ጥዑይ ሕልናና እግዚኣብሔር ይምለሶ። እቲ ናይ ብሓቂ ቅንኣት እግዚኣብሔር ዘንድድ ሕልና። ባይዘወይ እታ ምስልኩም ካናዳ ይግድሶ እግዚኣብሔር፣ ገለ እግዚኣብሔር ክሰርሕ እንተደልዩ ምድርን መልኣታን ናቱ እያ። ኣብ ከምዚ ዓዲ ከምዚ ኣይግበርን እዩ ዝበሃል ነገር የለን። እግዚኣብሔር ሰማይን ምድርን ክፈጥር ዘይጨነቆ እዚ ኖ። ሓደ ምርዳእ እዮም እኮ ሒዞም ምሕላን ኖ። እዚ ኩሉ ዝሕልንዎ ዘለዉ ግን እግዚኣብሔር ንምኽባር እዩ። ገዛ ርእሶም ዳው እንዶ ምኸበሩ፣ ምበልዑ፣ ምሰተዩ፣ ምመንዘሩ፣ ብዙሕ ነገር ምገበሩ። እቲ ምድራዊ ነገር ኣይገድሶምን። ስለዚ ኣይና እዩ ሎሚ፣ ኣይና እዩ እቲ ክብረት? ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። መቸም ክልተ ነገር ምሕላን እዩ ዘሎ። ኣብ ዘፍጥረት ምዕራፍ 11 ፍቕዲ 6 እኮ፣ ነቲ ግንቢ ባቢሎን ክዘርሕዎ ከለውስ እንታይ ይብል መሲልኩም? እግዚኣብሔር ድማ እንሆ ኩሎም ሓደ ዝረብኦም፣ ሓደ ዝዛረብዎም፣ ብሓደ ህዝቢ እዮም። መጀመርታ ግብሮም ከ እዚ እዩ። ሶሪ። እዚ ድማ ክገብርዎ ኢሎም ስለ ዝሃቀኑ ዝኽልክሎም የለን ኢሉ። ምዕራፍ 11 ፍቕዲ 6። እቲ ዝህቅንዎ ሃቀናሲ ዝኽልክሎም ሓይሊ የለን ኢሉ። ሰብ ንኽፉእ ድዩ ንጽቡቕ ኣብቲ ሃቀና እዩ ዝጅምር። ነቲ ግንቢ ባቢሎን ንምስራሕሲ ተወሃሂዶም እዮም፣ ሓደ ኮይኖም እዮም። ስለዚ ኸልካሊ ይብሎም። እንታይ ደኣ ንግበሮም? ቋንቋኦም ጽቡቕ ድዩ ክፉእሲ ኣብቲ ሃቀና እዩ ዝጅምር ማለት እዩ። ስለዚ ሎሚ ፍቓድ እግዚኣብሔር ኣብ ህይወትና ኣምላኽ ክሰርሕ እቲ መሰረታዊ ነገር ሃቐናና እዩ ክጥሕድ ኣለዎ። ኣብ ዝተባላሸወ ሃቐና እግዚኣብሔር ክሰርሕ ኣይክእልን። ኣብቲ ውሽጥና ናይ ብሓቂ ቅንኣት እግዚኣብሔር እንተ ደኣ ነዲድና፣ ካሊእ ንሕና ንገብሮ ነገር የብልናን። ኩሉ ዝገብሮ እግዚኣብሔር እዩ። ካባና ዝድለ፣ ካብ በዓል ዳንኤል ተደለየ እኮ ካሊእ ኣይኮነን። በዓል ዳንኤል ነቲ መንፈስ ቅዱስ እኮ ብሓይሎም ዘምጽዎ ነገር ኣይኮነን። ኣብ ውሽጦም ግን ዝነድድ ቅንኣት ሕልንኦም ጽሩይ ነይሩ። ደልዮሞ። ኣምላኽ ከኣ ኣይደርበዮምን። እሞ እዚ ጥዑይ ሃቐና እግዚኣብሔር ኣባና የሕድሮ። ኣሜን። ንሱ እዩ ዝድለ ዘሎ ሕጂ። ምኽንያቱ ሃቐናና ብኻሊእ ተተኪኡ ኣሎ። ነፍሲ ወከፍና ንፈትሾ። ሃቐናናሲ፣ ዋላ በዓል ሙሴ ተሪእናዮም እኮ ጥዑይ ሃቐናሲ፣ ከመይ፣ ዋላ ኣብዚ መጽሓፍ ኣስቴር ሪኦ ነይረ ሲ፣ ኣስቴር፣ ማርዶካይ ናብቲ ንጉስ እተው ምስ በላስ፣ ዋ፣ እቲ ንጉስ ዘንጊ ወርቂ ተደይ ዘርጊሕልካ እኮ ክትኣቱ ኣይትኽእልን ኢኻ ኢላቶ። ማርዶካይ ከዓ ደፋፊእዋ። እተዊ፣ ንኸምዚ ዝበለ ግዜ እግዚኣብሔር ተቐመጠክ እንታይ ትፈልጢ። እረ ኢየሱስ ክርስቶስ ጎይታ፣ ኣሜን። እግዚኣብሔር ሓራ ዘውፅእ ህዝቡ ካብ ማንም ከምፅእ ይኽእል እዩ። ንዓኽን ቤት ኣቦኽን ግን ወይለኹም። ድሓር ግን ነስቴር ኣብ ጥዑይ ሓቐና እትዋ። እንታይ ኢላ ኣስቴር መሲልኩም? መጽሓፍ ኣስቴር 4:16፣ "ኪዱ እሞ ኣብ ሱሳን እትርከቡ ኩልኹም ኣይሁድ ኣኪብካ ክሳዕ ሰለስተ መዓልቲ ለይትን መዓልትን ከይበላዕኹም ከይሰትኹም ንዓይ ጽሙለይ፣ ኣነ ድማ ምስ ኣግራደይ ከምኡ ክጸውም እየ። ሽዑ ከም ሕጊ እኳ ዘይኮነስ፣ ከም ምንታይ? ከም ሕጊ እኳ ዘይኮነስ ናብ ንጉስ ክኣቱ እየ፣ እንተ ጠፋእኹ እጥፋእ።" ዳንኤል እውን እኮ ኣብ ቤት ንጉስ ኮይኑ እኮ ዝተቐመጠሉ ሕጊ እኮ ዘቕጽዕ ድዩ ኣይኮነን? ዘቕጽዕ ሕጊ እዩ። እንታይ ኢላ ኣስቴር ሽዑ? "ክኣቱ እየ፣ እንተ ጠፋእኹ ኸ እጥፋእ።" ኩሉ ግዜ ሕልና ክጥእ ከሎ እግዚኣብሔር the next ክንሪኣ ኢና። ሎሚ ናይ ብሓቂ እየ ዝብለኩም፣ ንሕና ሓደ ሓደ ግዜ መንፈስ ቅዱስ፣ ኖ፣ ንሕና ኣይኮንናን ነስርሖ። ኣምላኽ ጥዑይ ሓቐና ይደሊ፣ በቃ፣ ዝጥዑይ ሓቐና። ካሊእ ንሕና ንገብሮ ነገር ኣይኮነን። እንተ ጠፋእኹሲ ይጥፋእ ኢላ። ወረቓቲ ኣኪበ እየ ዘለኹ፣ ሶሪ ዳ። ኣብቲ ትምህርቲ ኣድህቡ። ጎይታ ይባርኽኩም። ኣለኹም ዶ ምሳይ? ኣምላኽ ዝገበሮ ብድሕሪኡ ኣብ ሶሪ፣ ኣብ ዳንኤል 1:9፣ ኣምላኽ ከኣ ንዳንኤል ኣብ ቅድሚ እቲ ሓለቓ ስሉባት መጎስን ምሕረትን ሃቦ ትብል። ሪኦ። ሃቐናኻ ክትጥዕ ከለኻ God's favor ይመጽእ። ሞጎስ ማለት እኮ ዘይግባኣካ ነገር ምርካብ እኮ እዩ። ስለዚ እዚ ሓለቓ ስሉባት እዚ ንበዓል ዳንኤል ከዘራርቦም ይግብኦ ድዩ ተልና? ኖ። ከመይ ገይረ የዘራርቦ? ትእዛዝ እዩ ግበሩ እዩ ክብሎም ዝግብኦ እምሽ። ግን ኦረዲ ካብቲ ውሽጢ ጥዕና እንተመፅዩ ኣምላኽ ኣብቲ ሓለቓ ስሉባት ሲ ንዳንኤል መጎስ ሂብዎ፣ ፌቨር ሂብዎ፣ ምሕረት ሂብዎ። ሽዑ እቲ ንጉስን ዳንኤልን እቲ ሓለቓ ስሉባትን ዳንኤልን ሲ ክዘራረቡ ጀሚሩ። ውሽጢ ምጥዓይ እዩ ናህና ስራሕ፣ ካሊእ ኩሉ ስራሕ እግዚኣብሔር እዩ ዝሰርሖ። ንሕና ፍቓደኛታት ክንከውን። ኣረ ኢየሱስ ጎይታ እዩ። ኣስቴር ከ እንታይ እያ ገይራ ተዳ ኢልኩም ሲ ዘገርም እዩ። ኮነ ኸዓ እቲ ንጉስ ንግስቲ ኣስቴር ኣብቲ መካበብያ ደው ኢላ ምስ ረኣያ ኣብ ቅድሚ ኣዒንቱ መጎስ ረኸበት። ኣብ ቅድሚ ኣዒንቱ እንታይ ረኸበት? ዝግባእ እንታይ ነይሩ? ሞት። ክትጥዒ ከለኻ ናይ ውሽጢ ሃቐናኻ ጥዑይ ክኸውን ከሎ እግዚኣብሔር ብኣብቶም ሰባት ሓሊፉ ዝጸንሐካ ንሱ እዩ። ሓደ ሓደ ግዜ ኣሕዋተይ ሶሪ ኣብዚ ተባላሽ ከሎ በጌታ ብየሱስ ትወድቕ። ስቶሞኮ እንታይ እያ ትብል? ኣንታ ጥዑይ ጌርካ እንደ ጸሊ ተስተኻኺልና እንተጸሊናስ ክሳብ ስቶሞኮና ንሓምም እውን ኣይንኸውን ኢና። ኣሕዋተይ እግዚኣብሔር ስሙ ብሩኽ ይኹን። ሃቐናና እግዚኣብሔር ከጥዕዮ። ኣስቴር ሲ እንተጠፋእኹ ጥፋእ ጥራይ ህዝበይ ይድሓን። ንህዝባ እያ። ዋላ ማርዶካይ እኮ ዘዕገርግሮ ናይ ህዝቡ ምድሓን እዩ። ካሊእ ቢዝነስ የብሉን ወይ ዝረኽቦ ትርፊ የብሉን። ኣብዚ ዳንኤል ዝጋደል ዘሎ እውን እኮ ህዝቡ ሓራ ንምውፃእ እዩ እምበር እግዚኣብሔር ክኸብር እምበር ካሊእ ፖዚሽናል ዳ ረኺቡ እንድዩ። ካብ ቤተ መንግስቲ ምእታው ዝዓቢ እንታይ ኣሎ? ኣሕዋተይ ሒዝናዮ ዘለና መንፈሳዊ ዓለምን ቃል ኣምላኽን ሲ ሓደ ሓደ ግዜ፣ ቼክ ነብስና እሞ ንፈትሻ። ረኺቦሞ ከለዉ እዮም እኮ ንናይ እግዚኣብሔር ዝፅዕሩ ዘለዉ። ምሳታቶም ኣለዉ። ኣስቴር እኮ ቤተ መንግስቲ ኣትያ ኣላ። ሰይቲ ንጉስ ተባሂላ ኣላ። እንተ ጠፋእኹ ይጥፋእ ትብል ደላ እኮ ካሊእ ስለ ዝጎደላ ኣይኮነን፣ ወይ ድማ ተስፋ ቆሪፃ፣ ኣይኮነትን። እቲ ኩሉ ብኢዳ ኣሎ። መጎስን ምሕረትን። እግዚኣብሔር መጎስን ምሕረትን ይሃብኩም። ኣሜን። እስኪ እግዚኣብሔር በሉ። ንህዝብኻ በሉ። እስኪ ዓው ኢልኩም ንህዝብኻ በሉ። መጎስን በሉ። ምሕረትን በሉ። ኣይፈለዮ በሉ። መጎስን ምሕረትን በቃ እሱ እዩ። ቀቅድሜኻ ይኸይድ። ዋላ ዮሴፍ ሲ ኣብቲ ቤት ማእሰርቲ ምስ ኣተወ ሲ ኣብ ቅድሚ እቲ ሓለቓ ሲ፣ እግዚኣብሔር መጎስን ምሕረትን ሃቦ። ተኣሲሩ እዩ ደሎ። ኣብኡ ኸ እንታይ ገይርዎ? ሓለቓ ኸኣ ገይርዎ። ምኽንያቱ እግዚኣብሔር ምስኡ ኣሎ። ኣቱም እግዚኣብሔር ስሙ ሃቐናና ክንፍትሽ። ሎሚ ጸላኢ ዝተፈላለየ ነገር ኣብ ውሽጥና ሓደ ሓደ ግዜ እልቢ ደይብሉ ሓሳብ እናደርበየ ኣብ ሰባት ኣብ ኣእምሮኦም ዘለዉ ንዓና ስእሊ እናምፀአ ልብና ንምብልሻው። ምኽንያቱ እዛ ልቢ እዚኣ እንተ ጢዓ ሃቐናኣ ጽቡቕ እንተ ደኣ ኮይኑ ተሳልጦ ኣሳልጦ ቀሊል ኣይኮነን። ኢየሱስ ጎይታ እዩ። እስኪ ነቲ ጎንኹም ዘሎ እግዚኣብሔር ልብኻ ይፈውሶ በልዋ። ሓደ ቅነ ምስክርነት ዝሰማዕኽዋ ሲ፣ እቲ ሓፍቲ ብብዙሕ መከራ እንዳሓለፈት ከላ ግን ጎይታ ሓደ መዓልቲ ክረድኣኒ እዩ ትብል። ኢየሱስ ክርስቶስ ጎይታ እዩ። ብጥዑይ ሃቐና ዝጸባበዩ ሰባት ሲ ዘገርመኩም እዩ። 27 ኪሎ በጺሓ ሓሚማ፣ 27 ቁመታ ካብ ሜትሮን 80 ትበጺሓ። ኣጋጣሚ ኣርባዕተ ኣስመራ ንኸዳ ነርና። እቲ ዘገርመኒ እንታይ መሲልኩም? እግዚኣብሔር ነቶም ብሓቂ ዝጽበይዎ ሰባት ሲ ሃንደበት መንፈስ ቅዱስ መጺኡስ ብእግራ ደው ኣቢልዋ። ሕጂ ኣብ ቦስተን ኣሜሪካ ኣገልጋሊት ኣላ። እንታይ ክብለኩም ደልየ መሲልኩም? እግዚኣብሔር ንትጽበዮ ነብሲ ኣሕሊፉ ዝህብ ኣምላኽ ኣይኮነን። እግዚኣብሔር ካባና ዝደልዮ በቃ ልብና ምፍታሽ እዩ። ኣብዚ ኮ ዳንኤል ካሊእ ዝሰርሖ ነገር የብሉ። ምኽንያቱ ብፎርሙላ ዘምፅኦ እውን ኣይኮነን። ብፎርሙላ ይምፅኦን። እቲ ውሽጣዊ ሃቐናና ይባላሽና። ሓውና ሰላም ከይንብሎ እንዳፈራህ ገለ ዓይነት ስፔሻል ኣሕዋተይ። ሎምስ ንሕና ክንፈራርሃ እኮ ንጋሳሰጽ፣ ንመዓዓድ፣ ድሌትና ንበሃል። ነንሕድሕድና እንዳተሸቋቆርና ክንነብር ግን እግዚኣብሔር ፍቓዱ ኣይኮነን። ሓውና ድሌቱ ክብል ነፍቅደሉ። ዘየለ መንፈሳዊ ማእሰርቲ እኮ ኢና ፈጢርና። ኖ፣ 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 ብዛ ዓዲ። እዋ። እዚኣ እኮ ኣብቲ ምድሪ ዘላ ፕላኔት እያ። ኣብታ ምድሪ ኢና ዘለና፣ ኣይኮነን እንዲ? እዋ። ኣብ ኤርትራ ትመዓዓት ተነይርካስ ኣብዚኣ እንታይ ትኸብደካ? እኳ ደኣ ዝያዳ ምስ ተሰደድካ እምበር ክትማኸር ኣለካ። እግዚኣብሔር ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ትንቢት ዳንኤል 1 ፍቕዲ 10፣ እቲ ሓለቓ ስሉባት ከኣ ንዳንኤል፣ "ነቲ መብልዕኹምን መስተኹምን ዘዳርገልኩም ጎይታ እፈርሆ ኣለኹ። ንገጽኩምሲ ካብ ናይቶም መሳትኹም መንእሰያት ዓቢሩ እንተረኸቦ፣ ሽዑ ንርእሰይ ብንጉስ ከይተቕጽዑንሲ እፈርህ ኣለኹ።" ረእይዎ ሕጂ፣ ምስ ዳንኤል እዩ ዲል ትገብር። እቲ ሞጎስን ምሕረትንሲ ዲል ክትገብር ዕድል እህበካ። እፈርህ ኣለኹ ኢልዎ። ሽዑ ዳንኤል ተሐጉስ እንታይ መሲልኩም? ንባሮትካሲ ጥረምረ እናሃብካስ ን10 መዓልቲ ጥራይ እንታይ ግበረና ኢሉ። ኣብኣ ኣላ ሕጂ እታ ዓባይ ነጥቢ። ሽዑ ትንቢት ዳንኤል 1:11። ሽዑ ዳንኤል እቲ ሓለቓ ስሉባት ኣብ ልዕሊ ዳንኤል፣ ሃነንያን ሚሻላን ኣዘርያን ዝሾሞ መጋቢ፣ ጥረ እናበላዕና ማይ ከኣ እናሰተና ሂብካ 10 መዓልቲ ንባሮትካ ተዓዘበና። ደሓር ኢሉ፣ ገጽናን ገጽ እቶም ብልዒ ንጉስ ዝበልዑን እንታይ ግበር? ተዓዘበና ኢሉ። ሕጂ ይፈላሊ እዩ ደሎ። ገጽናን ገጽ እቶም ንጉስ ብልዒ ዝበልዑን ክብል ከሎሲ ክልተ ጉሩብ ኢና። ንሕና ምሳታቶም እንታይ ንገብር ኢና ማለት እዩ? ኣይንሓብርን ኢና። ምፍልላይ ኣለኹም ዶ ምሳይ? ሎሚ እግዚኣብሔር ካባና እንታይ ይደሊ ኣሎ እንተ ደኣ ኢልና፣ ምፍላይ ይደሊ ኣሎ። ዳንኤል እንታይ እዩ ድብሎ ዘሎ? እቶም ብልዒ ንጉስ ዝበልዑን ንሕናንስ እንታይ ግበረና? ኣወዳድረና፣ ረኣየና። ክልተ ጉሩብ ኢና። ሓደ፣ ሎሚ ትፈልጡ ዲኹም ሕጂ? ኣይ ሶሪ፣ ኣይተሊ ፍራንክሊ ክዛረብ ስለ ዘለኒ፣ ክብሪ እግዚኣብሔር ከይግለጽ ዝኽልክሎ እንታይ መሲልኩም? ተሓዋዊስና። እግዚኣብሔር ክብርኻ ግለጽ ተልካያስ ክቐዝፈና ድዩ ክግለጽ? እግዚኣብሔር ጻድቕ ፈራዲ እዩ። ኣብዚ ግን ዳንኤል እንታይ ድብሎ ዘሎ? ካብቶም ብልዒ ንጉስ ዝበልዑን ንዓና እንታይ ግበረና? ተዓዘበና። ግን ተፈሊና ኣለና። ሎሚ ምፍላይ ከድሊ እዩ። ምኽንያቱ ዝተሓዋወስናዮ ብዙሕ ነገራት ኣሎ። እዚ እኮ ኖ፣ እዚ ኣብ ካናዳ እኮ ኢኻ ዘለኻ ትብል። ባይ ዘ ወይ ክርስትና፣ ተስፋዬ ጋቢሶ ፓስተር ንጀርመን ከይዱስ ሕጂ ብሓደ ይጸንሑ እሞ ክምርዓው ደልዩ። ይሄ እኮ ጀርመን ነው ገለ ኢሎሞ። ክርስትና በጀርመንም ያው ነው፣ በኢትዮጵያም በኤርትራም ክርስትና ኣይምዕብልን እዩ። እስኪ ክርስትና ኣይምዕብልን እዩ በሉ። እዚ ቃል እግዚኣብሔር ኣይምዕብልን እዩ። ብጽድቂ ክትምርዖ እንተ ደኣ ኢልካ ብጽድቂ ኢኻ ትምርዖ። ኣብዚ ሞዲፊካሪ ክንገብሮ ኣይንኽእልን ኢና። ስለዚ ተፈሊና እዩ ድብል ደሎ። ግን ተዓዘበና ኢሉ ብድፍረት። ተዓዘበና። ድሓር ተረኣዮምሲ ገጾም እንታይ ኮይኖም? ካባታቶም እንታይ ኮይኖም? ጸቢቖም ሃጢሮም። ፍቓድ ኣምላኽ የህጥር እዩ። ኣሜን። እስኪ ፍቓድ ኣምላኽ የህጥር ይበሉ እስኪ። ተደይ ተፈሊኻ ከዓ ነዚ ቻለንጅ እዚ ክትወፆ ኣይትኽእልን ኢኻ። እታ ናይ ቀዳመይቲ ናይ ሰይጣን ስራሕ እንታይ እያ? ምድብላቕ እያ። ሳይድ ሓዋውሰካ። ሓይልኻ ክበልዖ ተኾይኑ ብዘይተረደእካ መገዲ እዩ ዝደባልቐካ። እዚ እንታይ ኣለዎ? እዚኣ እንታይ ኣለዋ? እዚኣ እንታይ ኣላታ? ሕጂ እግዚኣብሔር ምስትውዓልና ይኽፈቶ። ባእሲ ኖርማል እዩ። ሕጂ ነስተውዕሎ። ግን ኢልካ ከመይ ጌርካ መሓውኻ ተቐይምካሉ ኣዋርሕ ክትሕዞ ይሰወድፍ ከቢድ እዩ። ክብሪ ንጎይታ ይኹን። ኣምላኽ ስሙ ብሩኽ ይኹን። ደሓር ገጽናን እቶም ብልዒ ንጉስ ዝበልዑ ናብ ቅድሚኻ ይረአ። ሽዑ ንባሮትካ ከምቲ ዝረኣኻዮ ግበር ኢልዎ። ከምቲ ዝረኣኻዮ ግበር። ግን ሕጂ ግን ንበካል ረአየና። ምፍላይ ከድሊ እዩ። ባይ ዘ ወይ እግዚኣብሔር እታ ቀዳመይቲ ክብሩ ክሰርሕ ክደሊ ከሎ እንታይ ድገብር መሲልኩም? ይፈሊ። ኣልግሶ እዩ ድብለካ። ምኽንያቱ እግዚኣብሔር እንዳሰርሐካ እዩ ድመጽእ፣ ምሽ? ዋላ ክሰርሐካ ከሎስ ካባኻ ክወድቕ ዝግብኦ እንታይ እንዳገበረ እዩ ድመጽእ? እንዳውደቆ እዩ ድመጽእ። ኣነ ትብል ትጸንሕ እሞ፣ ሓንቲ ሓፍትና ነይራ፣ ፓስተር ፈልጣ ኸውን እያ፣ ኣዲስ ኣበባ ገነት መብራህቱ ትበሃል፣ ኣዝያ ናይ ኣምላኽ ሰብ እያ። ፈቃራት ክትኮኑ ትደልዩ ንዑ ኢላትና። እንዳጎየና ከድና ተንበርኪኽና። ትፈልጣ ትኸውን ፓስተር፣ ፍልጥቲ ናይ ጸሎት ሰብ እያ። እግዚኣብሔር ኢላ፣ "ንኣሕዋተይ ፍቕሪ ምእንቲ ክመሃሩሲ ጸላእቲ ከተብዝሓሎም እጽሊ ኣለኹ" ኢላ። ምስ ፈታዊኻ ትገብሮ ኣግሪመንት እምበር ፍቕሪ ኣይኮነን። ኣግሪመንት እዩ። ፍቕሪ ምስ ሸንድሐካ ተፍቅሮ እዩ ፍቕሪ። እሱ ኣግሪመንት እዩ። ኣይተንከፈካ ኣይተንከፎ፣ እዛ ኩላ ዓለም ይኽእሎ እንዲ። ሽዑ ኣነ ስራሕ ከይደስ ከይኣተኹ ሓንቲ ጓል መምህር ነይራ፣ በቃ ተኹይማት፣ በቃ ሽዑ ዝዝ ኢልና በሊ ንዒ ኢለ። ንዒ ተመሃሪ። በኢየሱስ ስም እንዳበልካ ዓበድበድ ኣይኮነን። ንዒ ተመሃሪ። እዋ፣ ሕጂ ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ኣሜን። የሱስ ዓቢ እዩ። የሱስ ዓቢ እዩ። ሕጂ ድሕሪ ምፍላይ እንታይ ድመጽእ መሲልኩም? መንፈሳዊ ዕጥቂ እዩ ድመጽእ። ምኽንያቱ ክልተ ጉሩብ ተደኣ ኾንካሲ ክትዓጠቕ ክትክእል ኣለካ። ባይ ዘ ወይ፣ ዓንተወይ ኣብቲ ናይ ጸሎት ጉጅለ እውን ገለገለ ነልዕሎ ነርና። ብጸሎትን ብቃለ እግዚኣብሔርን ዘይተዓጥቀ ህዝቢ እንታይ ከስልጥ ይኽእል? ኣብዚ ክንሪኦ ከለና እኮ ኣምላኽ ከኣ ኢሉ ነዞም ኣርባዕተ መንእሰያት እዚኣቶም ፍልጠት ብኹሉ መጻሕፍቲ ኢሉ፣ ጥበብን ምስትውዓልን። ትገርመኒ ብኣላ እንታይ ኣለኩም? ኣምላኽ ከኣ ነዞም ኣርባዕተ መንእሰያት እዚኣቶም ፍልጠት ብኹሉ መጻሕፍትን ጥበብን ምስትውዓልን ሃቦም። ዳንኤል ድማ ኢሉ ኩሉ ራእይታትን ሕልምታትንሲ የስተውዕል ነበረ ኢሉ። ተዓጢቖም እዮም እዚኦም። ብፍልጠት ተዓጢቖም፣ ብጸሎት ተዓጢቖም። ኣብቲ ፍልጠት ጥበብን ምስትውዓልን ኣሎ። ኣብቲ ጸሎት ራእይታትን ሕልምታትን ኣሎ። ስለዚ ንጸላኢኦም ኣቐዲሞም እዮም ስዒሮሞ። ኣቐዲሞም እዮም። ዋላ ኣብ ካልኣይ ምዕራፍሲ እቲ ንጉስ ሕልሚ ሓሊሙ ንገሩኒ፣ ዳንኤል ኣይተደናገረ። በጃኹም ኢልዎም። ፍቕዲ ካልኣይ ዳንኤል 17 ሲ ደስ ትብለኒ እንታይ ኣላ መሲልኩም? ንሕናን እቶም ዝተረፉ ጠቢባን ባቢሎን ምእንቲ ከይጠፉስ ንዑ እንታይ ንግበር ኢሉ? ንጸሊ ኢሉ። ኣውቶማቲካሊ ኸኣ በታ ለይቲ እቲኣ እግዚኣብሔር እንታይ ገበረሉ ኢሉ? ተገልጸሉ ኢሉ። ስለዚ ሎሚ ዕጥቂ ፈቲሕና ኣለና። ኣብ ድፋዕ ዝነበርኩም ትዝክርዎ ተኾንኩምስ ዕጥቂ ተፈቲሕካ እንታይ ኢኻ ትገብር? እንታይ ትገብር? ትቕጻዕ። ምኽንያቱ ንጸላእ እንታይ ኢኻ እስኻ? ቅሉዕ ኢኻ። መንፈሳዊ ዕጥቂ ኸኣ ንሃና ቃለ እግዚኣብሔርን ጸሎትን ዕጥቅኻ እዩ። ደስ ተይልካ ትጽሊ፣ ደስ ተይልካ ተንብብ ዝበሃል ነገር የለን። እስኪ ዕጥቀይ ይበሉ። እስኪ መንፈሳዊ ዕጥቂ ክዓጥቕ ይበሉ። እስኪ ዓው ኢልኩም ድገምዎ። ስለዚ ከምዚ ባቡር ለይቲ ንኣቱ ንወፅእ ጸደፍደፍ ደፍ ደፍ ንብል፣ ነቲ ምድራዊ ናብራና ንኸንብብ ከኣ ከምኡ ጸደፍደፍ ክንብል ክንክእል ኣለና። ምኽንያቱ ዕጥቅና እዩ። ዕጥቂ ዝፈትሐ ሰብ ከስልጥ ኣይክእልን እዩ። በየን መገዲ? ኣብ ባቡር እንዳኸድኩ ከለኹ ኩሉ ግዜ ሓንቲ ሰበይቲ ሪኣሲ፣ በቃ እዚ ኣይ ቲንክ ሃይማኖታ ብዙሕ ኣይብልኮን፣ ግን ኩሉ ግዜ እያ ትጽሊ። ንምንታይ መሲልኩም? እቲ መገዲ ንጸሎት ትጥቀመሉ። ናብራ እዩ ማለት እዩ። ስለዚ ድሕሪ ምፍላይ መንፈሳዊ ዕጥቂ እዩ ድመጽእ፣ ክትዓጥቕ። ምኽንያቱ ጸላእ ኣለካ፣ ተደይ ዓጢቕካ ከተሸንፎ ኣይትኽእልን ኢኻ። ሕጂ እኮ ኣሕዋተይ፣ በቃ ክልተ ቅነ ገይረ ካብ ዘየንብብ፣ ካብ ዘየጽሊ እሞ፣ ዋ። እንታይ ደኣ እሞ ናብራኻ እኮ እዩ። ዕጥቅኻ እዩ፣ ዕጥቂ እዩ። ናይ ሓደ መንፈሳዊ ዕጥቂ ሲ ጸሎት ዕጥቂ እዩ። ቃል እግዚኣብሔር ምንባብ ሲ ዕጥቅኻ እዩ። ኣብዚ እኮ ፍልጠት ብኹሉ መጻሕፍቲ ክብል ከሎ እኮ ፍልጠት መጺኡ ዱብ ኣይበሎምን። መሰንበብዎ እግዚኣብሔር ከዓ ገሊጹሎም። ክጽልዩ ምስ ጀመሩ ከዓ ራእይታትን ሕልምታትን ከዓ ተዋሂብዎም። እሞ ዕጥቅና ንዕጠቕ ዶ? እስኪ ትጎንኹም ዘሎ ዕጥቅኻ ዕጠቕ በልዎ። ብዘይ መንፈሳዊ ዕጥቂ እንታይ ክትገብር ትኽእል? እንታይ ክትገብር ትኽእል? ኣብዚ 90 ዓመተ ምህረት ኣብ ኤርትራ ሲ እቲ ኩነታት ክብድ ኣብ ዝበለሉ ሰዓት ኩሉ ሰብ ኣብ ገዝኡ ኣትዩ ሲ፣ በቃ እቲ ጸሎት ማዕረ ክንደይ ኣስመራ ሲ ሽዕኡ እንታይ ክወርድ እዩ ዝበሃለሉ ሰዓት እዩ። ጸሎት ግን ባይዘወይ ኣብ ነብሲ ወከፍ ገዛ ሲ ጸሎት ደይቅይሮ ነገር የለን። ስለዚ ከይንጽሊ ከዓ ጸላእ ዝዋቅዐና። ዕጥቂ ናህና ጸሎት እዩ። እግዚኣብሔር ስሙ ብሩኽ ይኹን። ድሕሪ ዕጥቂ እንታይ መጽእ መሲልኩም? ሰብ ምስ ዓጠቐስ ምውራስ እዩ ድጅምር። ሽዑ ክትወርስ ኢኻ ትጅምር። ኣለኹም ዶ ምሳይ? ምውራስ ዶ ይግበሮ እግዚኣብሔር? ኣሕዋተይ፣ ካሊእ ፕሪንስፕል ኣይበለናን እግዚኣብሔር። ድሕሪ ምዕጣቕ ምውራስ እዩ ድመጽእ። ሕጂ ወል ዲስፕሊን ዝኾነ እግዚኣብሔር ከነንብብ መቸም፣ ነብሲ ወከፍ ኣገልጋሊ ኸይዱ ገዛኻ ኣንብብ ኣንብብ ክብለካ ኣይክእልን እዩ። ምንባብ ናብራኻ እዩ፣ ሓዳርካ እዩ ክኸውን ዘለዎ። ነቲ ቆልዓ እንታይ ተመሓላልፈሉ? ኧረ እግዚኣብሔር ስሙ ብሩኽ ይኹን። ንጸሎት ኣይሰልችውኩም። ብሓቂ የብለኩም። ንጸሎትን ቃል እግዚኣብሔር እንተ ደኣ ሰልችዎ ሰብ ሳምቲንግ ሮንግ። በቃ። መንፈሳዊ ሕማም እኮ፣ ባይዘወይ ሓሚሙ ትብሎ ሰብ ቀዳመይቲ እንታይ እዩ ዝኣቢ? መግቢ እዩ ዝኣቢ። ጸሎትን ቃል እግዚኣብሔር እንተ ኣቢካ መንፈሳዊ ሸውሃትካ ተዓጽዩ ኣሎ። ሰብኣይ ተኾንካ ኳኳሓ ኳሓያ እታ በዓልቲ ቤትካ፣ ሰበይቲ ተኾንኩ ከዓ ኣተስእ እዩ። ብድሕሪኡ ድመጽእ እንታይ ኢልና? ምውራስ እዩ ድመጽእ። ዳንኤል በዓል ከምዚ ኩሉ ዝሓሊፎም ኣብ ሻድሻይ ምዕራፍ ከምቲ ዓንተ ወይ ዝረኣናዮ ናይ ዳንኤል ኣምላኽ ኣብ ጉድጓድ ኣናብስ ኣትዩ ምስ ወፀ፣ እንዳሕፀርክዎ ክመጽእ ምስቲ ግዜ፣ ኣብ ዳንኤል 6:25 ሲ፣ ድሕሪ እዚ ንጉስ ዳርዮስ ኢሉ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም ኢልዎ። ኣምላኽ ዳንኤል ኢልዎም። ኣምላኽ መን? ኣምላኽ ባዕሉ ክስመ እኮ እዩ ምኽኣለ፣ ግን ብዳንኤል ክስመ ደልዩ። ሎሚ እኮ እግዚኣብሔር ብኣኻ ክስመ ደልዩ፣ በብርሃም ክስመ ይደሊ። ኣምላኽ ዳንኤል፣ ኧረ፣ እምበር እግዚኣብሔር ድሌቱ ይገብር እንዲ ፓስተር። እንታይ ግን በቃ ሰብ እኮ ድሌቱ ክገብር ድኽእል ኣምላኽ፣ ግን ብኣና ክስመ ይደሊ። ኣምላኽ ዳንኤል ንዘለዓለም ዝነብር ህያው ኣምላኽ እዩ። ንዘለዓለም፣ ምኽንያቱ ከጥፍዎ ብዙሕ እዮም ተጋዲሎም፣ ግን እንታይ ኣይገበሩን? ኣይከኣለን። ንዘለዓለም ዝነብር ህያው ኣምላኽ እዩ ኢሎም። መንግስቱ ኣይክትጠፍእን እያ ኢሎም። ግዝኣታ እውን ክሳዕ መወዳእታ ክቐውም እዩ ኢሉ። ኣብ ኩላ ግዝኣት መንግስትኹ ኣብ ቅድሚኡ ኢልዎም። ሶሪ ባ፣ ኣብ ኩሉ ግዝኣተይን መንግስተይን ኣብ ቅድሚኡ የንቀጥቅጡን የፍርሁን ኢለ እእዝዝ ኣለኹ ኢሉ። ኣብ ግዝኣተይ ዘለኹም ሲ ናይ ዳንኤል ኣምላኽ ብምፍራህ ብምንቅጥቃጥ እንታይ ይገበርዎ? ይገዝእዎ። ሰፊሕ ዶ ይሰፍሕን? ኣብ ዘላ ምድርስ መን እዩ ናይ ዳንኤል ኣምላኽ? ኣስሚዩ ኣይስመየን። ይፍርህዎ ኢሉ። ባይዘወይ እግዚኣብሔር ዘገርመኩም ነገር ሓደ ሓደ ግዜ ሕጂ ዓብ ነገር ከነስተውዕሎ ነዚ ከዳሎ ከለኹስ እግዚኣብሔር ኣብ ቤተ መንግስቲ ኣትዩ፣ ዳንኤል ኣብ ቤተ መንግስቲ ኣትዩ፣ ዳንኤል ኖ፣ እሲ ይኮነን። እታ ናይ መጨረሻ ናይ እግዚኣብሔር ዓላማ ብኣኻ ገይሩ እቲ ሸትኡ ክወቅዕ እዩ። እግዚኣብሔር ካሊእ ዓላማ የብሉን። ንስቲር ኣብ ቤተ መንግስቲ ከእትዋ ከሎ ነቲ ዝመጽእ ዘበለ ብሃማን ዝመጽእ ስለ ዝረኣየ ኣቐዲማ ንህዝባ ንምድሓን ክትኮኖም እምበር ኣስቴር ሰይቲ ንጉስ ኣርባዕተ ነጥቢ እንታይ ትዓብስ? ከም ሰባ ክትሓልፍ እያ። በስቴር ተጠቒሙ ግን ንህዝቢ እስራኤል፣ ንህዝቢ ኣይሁድ ንምንታይ ኮይና ኣስቴር? በቃ እዚኣ ናይ እግዚኣብሔር ዓላማ። እዚ ተባሪኽናስ ዋላ እንተሪኢኹሞ እግረ መገዱ እኮ ንሱ ኢሉ ኣብ ፍቕዲ 27:6 ንሱ የናግፍን የድሕንን፣ ኣብ ሰማይ ምድሪ ኸዓ ትእምርትን ተኣምራትን ይገብር። ዳንኤል ካብ ኣናብስ ዘድሓነ ድማ ንሱ እዩ። ንዳንኤልሲ ካብ ኣፍ ኣናብስ ዘድሓኖ መን እዩ? ናይ ዳንኤል ኣምላኽ እዩ። ስለዚ ርኢናዮ ኢና። እግዚኣብሔር ከቢሩ ዶ ኣይከበረን? እቲ ህዝብስ ብምንቃጥቃጥን ብምፍራህንሲ ይገዝእዎ። ንመን? ናይ ዳንኤል ኣምላኽ። ናይ እግዚኣብሔር ዓላማ ኣባይን ኣባኻትኩምን እኮ ተመርዒና፣ ወሊድና፣ ቆልዓ ኣዕቢና ገለ ኣይኮነን። ብኣና ዝድሕኑ ሰባት ኣለዉ። እዚ ደኣ ኖርማል ኣብ ዓለም ዘሎ ዝረኽቦ እንዲ። እግዚኣብሔር ንነብሲ ወከፍ ሰብ ንኽብሩ እዩ ጸዊዕዎ። ኣስቴርሲ በቃ ብኡ ኣይተወድአን። ንሙሴ ኣብ ቤተ መንግስቲ ፈርዖን ከዕብዮ ከሎ ካብ ሞት ኣድሒኑ ዝመስለኩም ዶ? ካልኦት ክጠፍኡ ንዑ ሓርዩ ኣኖ ኣብኡ ኣየብቅዐን። ኣድዩ ዓስቢ እናተኸፍለት ዕብያቶ ግን ኣብኡ ኣይኮነን ደብቅዐ። ሙሴ ንህዝቢ እስራኤል ሓራ ንምውፃእ እዩ ኣብ ቤት ፈርዖን ኣዕብይዎ እግዚኣብሔር። እታ ናይ መጨረሻ ሸቶ እግዚኣብሔር ህዝቡ ምድሓን እዩ። ኣኻኺብና ደሎ ኣብዚ ሕጂ ህዝቢ ንምድሓን እዩ። ናይ እግዚኣብሔር ካሊእ ዓላማ የብሉን። ኢየሱስ ጎይታ እዩ። ኢየሱስ ጎይታ እዩ። ንህዝቢ ንምድሓን እዩ ኣኪብና። እቲ በረኸት እግረ መገድና ንረኽቦ፣ እሱ እግረ መገድኻ ትረኽቦ እዩ። ዋላ እውን እንተሪኢኹማ፣ ትንቢት ዳንኤል 6:28፣ እዚ ድማ፣ እዚ ዳንኤል እዚ ኣብ መንግስቲ ዳርዮስ፣ ኣብ መንግስቲ ቄራስ በዓል ፍርዖን ሰልጠነ ኢልዎ። እቲ ፖዚሽንስ እንታይ እንዳገበረ ከይዱ እዩ? እንዳዓበየ ከይዱ እዩ። እሱ ግን እግረ መገዲ እዩ። ሎሚ ተሸጊርና ዘለና በቲ ብእግረ መገዲ ዝርከብ እዩ። ኣውስታክ ክንገብር እንደሊ፣ እግዚኣብሔር ከኣ ኣነ ነዚ ይኮንኩን ጸዊዐካ። ጻውዒተይ ብኣኻ ክገብሮ ዝደሊ ንነብሲ ወከፍ ሰብ ኣብዚ ጸውዕ እዩ። ኣገልግሎት በበይኑ እዩ። ኣገልግሎት እኮ ስቴጅ ኣይኮነን። ነብሲ ወከፍና እግዚኣብሔር ብኣና ዘዳለዎ ነገር ኣለዎ። ሰባኺ ምዃን ወይ ወንጌላዊ ገለገለ ጥራይ ኣይኮነን። ንነብሲ ወከፍ ሰብ እግዚኣብሔር ብዓላማ ይጸውዕዎ። ዓላምኡ ኣባኻ ክፍጽም ግን ካባኻ ድሌት ይጽበ። ኢየሱስ ጎይታ እዩ። እሞ ዓላማ እግዚኣብሔር ኣብ ህይወትና ይፈጸም ዶ? ኧረ ዓላማ እግዚኣብሔር ኣብ ህይወትና ይፈጸም። እግዚኣብሔር ነዚ እዩ ጸዊዕና። ዋላ ኣስተውዕልዎ፣ ብገለ ትኸይድ፣ ብገለ ትኸይድ፣ እግዚኣብሔር ህዝቢ ይኣኻኽብ፣ ኣይገድፍን እዩ እግዚኣብሔር። ግን እንታይ ይደሊ? ደቂ እስራኤል እዚ ብዙሕ እንተገበሩ ኣይሓድጎምን ነይሩ። ምክንያቱ ዓላምኡ ምእንቲ ክፍጸም። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣምላኽ ዓቢ እዩ፣ ኣይተለወጠን። ሎሚ እግዚኣብሔር ኣብ ህይወትካ ዓላምኡ ክገብር እዩ። ካብ ዘለናዮ ንተስእ። ጎይታ ባረኽኩም። ኢየሱስ ዓቢ እዩ። ሃሌሉያ። እስከ እዳውና ሓፍ ኣቢልና ንእግዚኣብሔር ንባርኮ። ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። እስኪ ከዚህም፣ ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። ከዚህም፣ ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ። በጌታ ምስጋና። ኤቤኔዘር፣ ኤቤኔዘር የእግዚአብሔር እርዳታ፣ ኤቤኔዘር ፈጥኖ ደርሶልናል። ከፊታችን ያለው ብዙ ነገር ትናንት ያደረገው ለዛሬ እምነት ሆኖልናል። ከዚህም ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። እስከ ዓው ኢልና ከዚህም፣ ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። ኤቤኔዘር፣ ኤቤኔዘር የእግዚአብሔር እርዳታ፣ ኤቤኔዘር ፈጥኖ ደርሶልናል። ከፊታችን ያለው ብዙ ነገር ትናንት ያደረገው ለዛሬ እምነት ሆኖልናል። ከዚህም፣ ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። ኤቤኔዘር፣ ኤቤኔዘር የእግዚአብሔር እርዳታ፣ ኤቤኔዘር ፈጥኖ ደርሶልናል። ከፊታችን ያለው ብዙ ነገር ትናንት ያደረገው ለዛሬ እምነት ሆነልናል። ናይ መጨረሻ። ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና። እግዚኣብሔር ይባርኽኩም። እግዚኣብሔር ስለ ቃሉ ይባረኽ። እግዚኣብሔር ሰናይ እዩ። እግዚኣብሔር ንህዝቡ ኣኻኺቡ መንፈሳዊ ዝኾነ ምግቡ ስለ ዝመገበና ክብሪ ንእግዚኣብሔር ይኹን። እግዚኣብሔር እስኪ ነኽብሮ ተሓጒስና። ስለ ቃልካ ተመስገን፣ ስለ ምጽንናዕኻ ተመስገን እስኪ ንበሎ። ስለቲ ናብ ህይወተይ ናብ ቤተይ ዝመጸ ዘጥዕየኒ ዘዐርየኒ ቃልካ ስምካ ይባረኽ። ንእግዚኣብሔር እስኪ ንባርኮ፣ እስኪ ንባርኮ። ሕጂ እውን ደጊምና ንባርኮ። ስለ ቃሉ ንባርኮ፣ ነመስግኖ። ሃሌሉያ። ከምቲ ኣብ ዓለም ዝግበር ጽቡቕ ዘረባ ተዛሪቡ፣ ናይ ሞራል ዘረባ ተዛሪቡ ምስ ወረደ ሰብ ትግረም፣ ቧእ ትብል፣ ግን ንህይወት ኣይከውንን እዩ። ቃል እግዚኣብሔር ግን ንህይወት እዩ። እግዚኣብሔር ይባረኽ። መንፈሳዊ መኣዲ ዝምግበና እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ሓውና ኣንጎሶም እግዚኣብሔር ይባርኽካ። ድሌት ልብኻ ሃቐናኻ ኣብ ቅድሚ እግዚኣብሔር ሰናይ ይኹን። ሃሌሉያ። ቃል እግዚኣብሔር ክዛረብ ከሎ እንታይ ኢሉ? ቃላት ልበይን ልማኖ ከናፍረይን እግዚኣብሔር ኣብ ቅድሜኻ ብሁግ ይኹነለይ። ህዝቢ ኣምላኽ ልማኖና ድሌት ልብና ኣብ ቅድሚ እግዚኣብሔር ከም ፈቓዱ ብሁግ ይኹን። እግዚኣብሔር ይባረኽኩም። ሃሌሉያ። ኩላትኩም ብዝተፈላለየ ዘገልገልኩምና እግዚኣብሔር ይባረኽኩም። ተኽለኣብ ሓወይ፣ ደስ ደብል ናይ ጸሎት ግዜ ነይርና ሞርኒንግ። ጎይታ የሱስ ይባረኽካ። እግዚኣብሔር ይባረኽካ። ንቤትካ ምርኮ ገይሩ እግዚኣብሔር ይሃብካ። ሃሌሉያ። መዘምራን እግዚኣብሔር ይባረኽኩም። ሓንቲ ቃል ተዛረብ ዝብል ናይ እግዚኣብሔር ቃል ናብ መንፈስ የእቲና። ክብሪ ንኣምላኽ ይኹን። ብዝረአን ብዘይረአን ብዙሕ ተገልግሉ ዘለኹም ኣሕዋት ሚድያ ብዝተፈላለየ ናይ ጸሎት ኣንጊኹም ሰማያትና ዝኸፈትኩም እግዚኣብሔር ይባርኽኩም። እግዚኣብሔር ብሓቂ ይባርኽኩም። ንደቅና ትምህሩ ዘለኹም፣ ተኣልዩ ዘለኹም፣ ኣብ ደገ ብዙሕ ነገር ትገብሩ ዘለኹም እግዚኣብሔር ይባርኽኩም። ካብ ቤት እግዚኣብሔር ብሽም የሱስ ይባርኸኩም ኣለኹ። ብሩኻት ኢኹም። ሃሌሉያ። ሓደስቲ ኣጋይሽ ዝመጻኹም እንድሕር ኣለኹም ተሲእኹም ሽምኩምን ካበይ ከም ዝመጻኹም ክትላለዩ ኢና። ንሕና ድማ ሰላም ክንብለኩም። እግዚኣብሔር ይባረኽ። ሓደስቲ ዝመጻኹም ወይ ነዊሕ ግዜ ከም ዝጠፋእኹም ዝስምዓኩም ዝርዳእኩም እንድሕር ኣሎ ሰላምታ ክትብሉና ጽቡቕ እዩ። እግዚኣብሔር ይባረኽ። I think ኣሌክሳንደር ካብ ኣዲስ ኣበባ እንኳዕ ብደሓን መጻኻ። እግዚኣብሔር ይባረኽ። ካልእ ሰብ የለን ምስለኒ ሎም መዓልቲ። እግዚኣብሔር ይመስገን። ኩላህና ደቂ ገዛ ኢና። ናብቲ ዝቕጽል መተንባህታ ክሓልፍ ዝመጽእ ቀዳም እውን መርዓ ክህልወና እዩ። ኣብዚ ማለት እዩ ሰዓት 10 ዝጅመር ናይ ኣሕዋትና ሙሌን ኣድያምን መርዓ ክህሉ እዩ። ክብሪ ንኣምላኽ፣ ክብሪ ንኣምላኽ። ናይ እግዚኣብሔር ስርዓት ክፍጸም እዩ ማለት እዩ። ስለዚ ክብሪ ንኣምላኽ ይኹን። ስለዚ ንሕና እውን ምስክር ናይ ቃል ኪዳኖም ኮይንና ክንርከብ ኢና ኣብዚ ቀዳም። እቶም ኩላትና ዝጥዕመና ካብቲ ዝዓበየ ነገር ንዓይ እንታይ እዩ? ሰባት ብሓሳብ ኣምላኽ ብምኽሪ ኣምላኽ ክእሰሩ ከለዉ ካብዚ ዝዓቢ ሓጎስ የለን። ትማሊ ኣዚና ተሓጒስና፣ ዝመጽእ ግዜ ድማ ክንሕጎስ ኢና። እግዚኣብሔር ሓጎስ ክገብር እዩ ብቅድሜና። ስም እግዚኣብሔር ይባረኽ። ንዕድመ ዝምልከት ድማ ምስ ትሳቶም ዘዳለዎም ፕሮግራም ክንከይድ ስለ ዘለና እቶም ዝዕደሙ ሰባት በቲ ዓቕሞም ንርዳእ ኣሎ ማለት እዩ። በቲ ዓቕሙ እቲ ሰብ ክገብር ከዓ ንሕና ከነፍቅደሎም ይግባአና እዩ። ስለዚ ኢንቪቴሽን ዝመፀኩም ዘበለ ሰባት እዩ ኣብቲ ናይ ሪሰፕሽን ግዜ ዝርከብ ማለት እዩ። ልዕሊ ብልዕን መስተን ዝኾነ ሓጎስ ኣብ ቃል ኪዳን ምርካብ እዩ ንዓይ። እግዚኣብሔር ይባረኽ። እግዚኣብሔር ይመስገን። ካልእ ሃገራዊ ጸሎት ኣለና። ኩለን ኣብ ኣውሮፓ ይኹን ኣብ ኣሜሪካ ይኹን ዝተፈላለየ ኣብዚ ዓዲ እውን ይኹን ብጸሎት እንሓብረሉ ዓመታዊ መደብ ኣሎ። ስለ ሃገርና ንጽልዮ ጸሎት እዩ ክኸውን። እሱ ድማ ካብ መስከረም 1 ክሳብ 6፣ ካብ መስከረም 1 ክሳብ 6 ኣብ ልብኹም ክጸንሕ ሓቢርና ክንጽሊ ኢና። መደባት እንጽለየሉ በቲ ዝዳሎ ኣዳለውቲ ፖስት እንዳገብራ ቫይፐር ክሕብሩና እዮም። በብመዓልቱ ከዓ ክንጽሊ ኢና። ኣብቲ ናይ ባይብል ስታዲ መዓልቲ ዝውዕል ዝወሃብ ናይ ጸሎት ኣርእስቲ ድማ ብኡ ክንቅየድ ኢና ማለት እዩ። ሕብረት ጽቡቕ ስለ ዝኾነ ዓርቢ እውን ኣብዚ መጺና መስከረም 5 ማለት እዩ። ብኡ ክንጽሊ ኢና በቲ ናይቲ መዓልቲ። ቀዳም እውን ክንጽሊ ኢና። ሰንበት ከዓ ብምስጋና ኣብ ቅድሚ እግዚኣብሔር ክንቀርብ ኢና። ጻድቕ ብእምነት ስለ ዝነብር እግዚኣብሔር ጸሎትና ቀዲሙ ክሰምዖ ድልው እዩ። እግዚኣብሔር ይባረኽ። ሃሌሉያ። ወዲየ ዘለኹ ናይ ባይብል ስታዲ ዝምልከት ፓስተር ባህታ ኣብዚ ምስ መጸ መብርሂ ክበናይ ናይ ባይብል ስታዲ ፕሮግራማት ተሰሪዑ ኣሎ። ስለዚ ተገዲስና ኣብኡ መንፈሳዊ መኣዲ ክንበልዕ ምእንታን እግዚኣብሔር ክረዳእና እዩ። መብርሂ ከመይ ከም ዝኾነ ክበና እዩ። እግዚኣብሔር ይባረኽኩም። ከመይ ኣርፊድኩም? ከመይ ቀኒኹም? እግዚኣብሔር ዝተመስገነ ይኹን። ሓንቲ ዝሰገራ ኣላ እሞ ኣነ እውን ከይረሳዕኳ ከለኹ፣ ንዕለት 31 እቲ ዓመታዊ ፒክኒክ ናብ ውድባይን ንኸይድ ብሰፊሑ ተዳልዩ ካብቲ ዝሓለፈ ብዝበለጸ ድማ ኣብዚ ዓመት እዚ፣ ካብ ሲቲ ካብቲ ዝምልከቶ ፍቓድ ረኺብና ኣስተርሒና ኣብኡ ክንውዕል ኢና። ስለዚ ንዕለት 31 ኣብ ካላንደርኩም ሓዝዋ ኢኹም። ንሕና ደቅና ኣብኡ ክንውዕል ኢና። ደቂ ኣንስትዮ ከዓ ድሮ ይዳለዋሉ ኣለዋ። ስለዚ፣ ሓቢርና ንእግዚኣብሔር ከነምልኾ ኢና። ዝተፈላለየ፣ በቶም ንዕኡ ዘዳልዎ ኣሕዋት፣ ዝስራዕ መደባት ኣሎ፣ ዝተፈላለየ ማለት እዩ። ስለዚ ብኡ ሓቢርና ክንውዕል ኢና፣ ሓቢርና ከዓ ክንሕጎስ ኢና። ክብሪ ንኣምላኽ ይኹን። ካልእ እዚ ናይ ትማሊ ዝነበረ መርዓ ከመስግን ይፈቱ። ዲያቆናት ብጣዕሚ ማዕሪግኩም ነይርኩም። ዋላ ኣከዳድናኹም፣ ዋላ እቲ ዝነበረ ኣቀባብላ ጋይሽ ብጣዕሚ ጽቡቕ ነይሩ። መንእሰያት፣ ደቂ ኣንስትዮ፣ ኩላህና ነቲ መርዓ ንምምዕራግ ሙሉእ ኮይኑ ንኽርከብ ዝተዋሳእና እግዚኣብሔር ይባርኽኩም ክብል እፈቱ። ብፍላይ ከዓ እዚ ኣዳራሽ ወይ ሳንቹዋሪ ዝነምልኸሉ ድሕሪ እቲ መርዓ እንታይ መሲሉ ነይሩ፣ እቶም ኣብዚ ዝነበርኩም ትፈልጡ። ሽዑ ንሽዑ መንእሰያት ኣውቶማቲካሊ ነዚኣ ምስ ደቂ ኣንስትዮ ኩሎም ተሓባቢሮም ከምዚ ብነፃነት ኣብ ጽሩይ ቦታ ኮይንና ከነምልኽ ከዓ ዝገበሩ እግዚኣብሔር ይባርኮም። ግበሩ ተባሂሎም ኣይኮኑን፣ ግን ብሰናይ ሕልና ተበጊሶም እዚ ክገብሩ ርኢና ኢና እሞ ከምዚ ዝበሉ ዕጡቓት እግዚኣብሔር የብዝሓልና። ናይ ብሓቂ ኣብቲ ዝነበረ ናይ ድራር ቦታ እውን እቶም ዝነበርና ርኢናዮ ኣለና። መንእሰያት ከዓ ክሳዕ ክንደይ ተዓጢቖም ከም ዝነበሩ፣ ኳየር ኣብዚ ይኹን ኣብኡ ብጣዕሚ ጽቡቕ ዝኾነ ኣገልግሎት ኣቕሪቦም እግዚኣብሔር ይባርኽኩም ክብል እፈቱ። ናይ ብሓቂ ጽቡቕ ግዜ ነይሩና። ስለዚ ምስቲ ኩነታት ክንከይድ ቅኑዕ እዩ፣ ከም ዝሓወይ ተሼ ዝበሎ። ኣብዚ መጺእና ግን ነቲ ዝግበር ስርዓት ንእግዚኣብሔር ከነኽብር፣ ንእግዚኣብሔር ከነመስግን፣ ተማቐልቲ ሓጎሶም ክንከውን ግን ኩላህና ዕዱማት ኢና ኣብ ዝመጽእ ቀዳም እውን። ሕራይ፣ እዚ ድሕሪ ምባል ናብ ዝተዳለወ ናይ መጽሓፍ ቅዱስ መጽናዕቲ፣ ከምዚ ሓውና ንጎሶም ክብለና ዝጸንዐ ኣጽኒዑ እዩ ክዛረብ ጸኒሑ። እግዚኣብሔር ይባረካ፣ መመሊሱ ከዓ ጸጋ የብዝሓልካ እንግሸ። ክብሪ ንኣምላኽ ይኹን። ሕጂ እቲ ብቓልን ብጸሎትን ክትዕጠቕ ክሳዕ ክንደይ ኣገዳሲ ምዃኑ፣ ብፍላይ ኣብዚ ዘመን እዚ፣ ነዚ ዘለናዮ ዘመን ክንሰግሮ እንተኾይኑ፣ ኣብ ሕብረት ቅዱሳን ክንህሉ፣ ክንርከብ፣ ኣብ ሕብረት ቅዱሳን እንተረኺብና ከዓ፣ እቲ ብኡ ዝግበር ፕሮግራም ከዓ ብዝግባእ ክንከታተል፣ ክንሳተፍ ፍቓድ ኣምላኽ እዩ። ስለዚ ቤተ ክርስቲያን ዘዳለወቶ ወይ እውን ዝተሰርዐ ናይ ባይብል ስተዲ ሓድሽ ቦታታት ኣሎ። እቲ ዝነበረ ቦታታት ከዓ ኣብ ቦትኡ ኣሎ። መራሕቲ ተመዲቦም ኣለዉ። ካብቶም ዝተመደቡ እግዚኣብሔር ብመራሕቲ በገልገልቲ ባሪኹና ስለ ዘሎ ክብሪ ንኣምላኽ ይኹን። ኩሎም ኣገልገልትና ከዓ ኣብዚ ነገር እዚ ፍቓደኛታት ኮይኖም ክገልግሉ ገዛእ ርእሶም ነዚ ዕዮ እዚ ስለ ዝሃቡ ስሊኦም ከዓ ንኣምላኽ ነመስግን። ኣብዛ ዓዲ ቀሊል ኣይኮነን፣ ቀሊል ኣይኮነን። ግን ግዜኦምን ሰዓቶምን ወፍዮም ነዚ ነገር እዚ ክመርሑ ከገልግሉ ፍቓደኛታት ዝኾኑ ኣሕዋት ኣለዉና። ነዚ ንመሃሮ ትምህርቲ ከዓ ትምህርቲ ምድላው ንነዊሕ ኣዋርሕ ግዜ ወሲዶም ንዓመት እንመሃረሉ ዘዳለዉ ከዓ ኣሕዋትና ኣለዉ ኣብ መንጎና ማለት እዩ። በዓል ሓውና ናቱ ኣለኻ ዶ ናትሽ? ሓውና ሳሙኤል፣ እንደገና ሓውና መሓሪ ማለት እዩ። ነዚ ኣዳልዮሞ እንደገና ነዚ ከዓ በብቦትኡ ብዝግባእ ስልጠና ተዋሂቡ ብዝግባእ ከዓ ትምህርቲ ክካየድ እዩ። ስለዚ ኩላህና ከም ኣባላት ማሕበር ኣብዚ ነገር እዚ ክንሳተፍ፣ ክጽውዑና፣ ስልኪ ክድውሉልና ከለዉ ገለ ሽም ዝርዝር ከም መበገሲ ተዋሂብዎም ስለ ዘሎ፣ እቶም መራሕቲ ስልኪ ቁጽርኹም ተዋሂብዎም ስለ ዘሎ፣ ክጽውዑኹም ከለዉ ተሓባበርዎም። እንደገና ድሕሪ ሕጂ እሳቶም ኣብ ከከባቢኡ ጓሶትኩም እዮም። እግዚኣብሔር የሰስነናን የብዝሓናን ስለ ዘሎ፣ ንሓድሕድና ንምረኣኣይ፣ ንሓድሕድና ኸዓ ንምፍላጥ፣ ንሓድሕድና ኸዓ ንምሕላው ማለት እዩ። እከለ በይ ተሪፉ፣ እከሊት ኣበይ ተሪፋ ንምረኣኣይ፣ ኣብ ኣሕዋትና ኸዓ ንምስትብሃል፣ በቲ ዘለዎ ኩነታት ከዓ ንምድጋፍ ክጥዕመና እዚ ኣገዳሲ ስለ ዝኾነ ክትተሓባበሩ እያ ሓደራ ዝብል። ካልእ እቶም ኣሕዋት ሽሞም ክጽውዕ እየ እሞ ምናልባት ብድድ እናበሉ ንሳቶም ከዓ ነዚ ጉባኤ እንተተራእዩ ጽቡቕ እዩ። ሓውና ኣንጎሶም እዚ ሕጂ ከገልግለና ዝጸንሐ ሓው እዩ። ኣብ ኢስት ዮርክ ማለት እዩ። ኣብዚ ከባቢ እዚ ምናልባት ኣብዚ ቸርች ክጥቀሙ ክእሉ እዮም። ሓውና ተሸመ እዚ ሕጂ ኣናውንስ ክገብር ዝጸንሐ ተሸሓወይ ብድድ ተበልካ። ኣዎ። ከባቢ ቪክቶርያ፣ እንደገና ኢስትደል ዘሎ እዩ። ሓውና ዳንኤል፣ ዳንኤል ሰብኣይ ራህዋ ኣብ ደገ እዩ ዝህሉ ምስ ቆልዑ። እግዚኣብሔር ይመስገን። ሓውና ዳንኤል ከዓ ዌስት ማለት እዩ። እንዳ ኤዱ ኤደን ዲያቆን። ሓውና ምሕረተ ኣብ ኖርዝ ዌስት እዩ። እስኪ ምሕረብ የለሃ? ኣዋ። ምሕረተ ኣብ ረኣይዎ እሞ ኖርዝ ዌስት ዘለኹም ስልኪ ክድውለልኩም ከሎ፣ ስምዕዎ። ምናልባት ከዓ ዘይተጸዋዕኩም እንተሊኹም ንሓውና ከዓ ስልኪ ደዊልኩም ኣብኡ ክትሓብሩ ትኽእሉ ኢኹም። ሓውና ሄኖክ፣ ሽማግለ ሄኖክ እዩ። ኣብ ከባቢ ዳንፎርስ ኤንድ እታ ልዕሊ ዋርደን ዘላ ጎደና እንታይ እያ? እወ፣ ብሪጅ ማውንት። ብሪጅ ማውንት ኤንድ ዳንፎርዝ ኣከባቢ፣ እንደገና ከዓ፣ ብሪምሊ፣ ኖ፣ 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 ከነጀ ብሪምሊ ዘላ። ደሓን ዝርዝር፣ ክጽሕፈ ኣብቲ ቫይበር። ሕጂ፣ በዚ ብዙሕ ንፉዕ ኣይኮንኩን። ካልእ ናቱ ወደይ ከም ትማሊ ፓስተር ባህታ ኢልኒ ብቲ መርዓ። እወ፣ ናቱ ወደይ ከዓ ኣብ ዳውንታውን ዘለኹም ከዓ፣ ዝርዝር ተዋሂብዎ ኣሎ። እሱ ከዓ፣ ኣብኡ ክመርሕ እዩ። ናቱ በረኸት ዘሎ ኣይመስለንን። ናቱ፣ ንሱ ከዓ፣ ተታሒዛ ዝጸንሐት፣ ባይብል ስተድያ። ካልእ ሓውና ኣብርሃም ሽማግለ ብድድ በል። ኬኔድን ከባቢኡን ማለት እዩ። ኬኔዲ ስቴሽን ኣከባቢ። ፓስተር ቴዲ ተታሒዛ ዝጸንሐት እያ። ቪክቶርያ እንዳ ሓብትና ርግኣት ማለት እዩ። እቶም ኣብኡ ዘለኹም፣ እቶም ናብኡ ትቐርቡ ከዓ፣ ንፓስተር ቴዲ ንርግኣት ስልኪ ክትድውሉ ኢኹም። ካልእ መምህር ዳንኤል ፋርማሲ፣ ዝጸንሐት እያ እዚኣ ከዓ ኣብቲ ገዛውትና። ስለዚ ኣብ ፋርማሲ መምህር ዳንኤል ኣሎ። ካልእ ፓስተር ግርማይ ኣይረኣኽዎን ሎሚ። ፓስተር ግርማይ የለን። ስለዚ ፓስተር ግርማይ ከዓ እቲ ፋር ኢስት እዩ፣ ስካርቦሮ፣ ናብ፣ እዋ፣ ናብ ፒክሪንግ ይቐርብ። ኣብቲ ከባቢ ዘለኹም በዓል ክብሮም፣ በዓል ሸዊት፣ እሺ፣ ካልእ ኣብርሃም፣ ኣብርሃም በረኸት፣ እዋ፣ ቄራ፣ እዋ፣ ከም መወከሲ ኢለ። ኣብ ዳዌስ ከዓ፣ ኣብ ዳዌስ ዘለኹም ከዓ ንኣብርሃም፣ ዝጸንሐት ከዓ ካልእ ኣብ ዳዌስ ዘላ፣ ዝጸንሐት ንዓመታት ሓውና ሰልየ ዝሓዛ ንመጻኢ፣ ከመይ ገይረን ተዋሂደን ኸዳ ደሓን ክንሓስብ ኢና። ሰልየ ዝሓዛ ከዓ ኣላ፣ እሳ ከም ዘላታ ክትቅጽል እያ፣ እቲኣ ከዓ እናሰፍሐት ክትከይድ እያ ማለት እዩ። ጸጊት፣ ኣለሃ ዶ ጸጊት? ርእየ ነይረ ዓንተ ወይ? ጸጊት፣ እወ፣ ጸጊት ከዓ ኣብ ፋርማሲ እዩ። ጸጊት እውን ሒዝዋ ዝጸንሐ ሕብረት ኣላ። እሳ ከዓ ምስታ ኣብ ፋርማሲ ዘላ ወይ ተዋሂዳ ክትከይድ እያ፣ ወይ ከዓ ብዙሕ እንተኢሉ እቲ ሰብ ከዓ መቃቂልና፣ ክንከይድ ኢና ማለት እዩ። ስለዚ ኣብዚ ክጠቕሶ ዝጸናሕኩ ከባቢ ዘለኹም ወይ ካብኡ ወጻኢ ዘለኹም ንሕና ኸ ኣበይ ክንሕቆፍ ኢና ኢልኩም እንተ ሓተትኩምና ጽቡቕ እዩ። ኣብቲ ዝምልከቶ ከዓ ከነተሓሕዘኩም ኢና። ኣምላኽ ክረድኣና እዩ። ኣዋ። ናብ ሕብረት ብምምጻእ ክንርባሕ እንተዘይኮይኑ ኣብ ሕብረት ዝኸሰር የለን። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑም እዩ። ኣምላኽ ይመስገን። ዝጸንሓ ባይብል ስተዲ ነይረን፣ ሕጂ ኸዓ ክንደአን ዝኾና ተወሲኸን ኣለዋ። ንሕና ክንብገስ ኢና፣ እግዚኣብሔር ከዓ ክድግፈና እዩ። ጎይታ የሱስ ይባርኩም። ኩላህና ክንትስእ ኢና። ሃሌሉያ። እስኪ ንእግዚኣብሔር ነመስግኖ። ናይ ብሓቂ ከምዚ ኢልና ዓሪፍና ሃዲእና ንኣምላኽ ከነምልኽ፣ እግዚኣብሔር ብመዝሙር ኣቢሉ ክዛረበና፣ እግዚኣብሔር ብቓሉ ኣቢሉ ክዛረበና። ናይ ብሓቂ ውሽጥኻ ዝፍትሽ ቃል፣ ህይወትካ ዘቃንዕ ቃል እግዚኣብሔር ክልእከልካ ከሎ፣ እዚ ሕያውነት እግዚኣብሔር እዩ። እግዚኣብሔር ንህዝቡ ክሳዕ ክንደይ ከም ዝሓሊ፣ ክሳዕ ክንደይ ከም ዝግደስ፣ ኣበይ ከም ዘለና ክሳዕ ክንደይ ንሱ ከም ዝፈልጥ፣ ሃቐናና ክጥዒ፣ ናብ ፍቓድ እግዚኣብሔር ዝመልሰና ሰናይ ዝኾነ ሃቐና ኣብ ልብና ክርከብ፣ ንመንፈስ ኣምላኽ ዝምችእ፣ ንመንፈስ ኣምላኽ ከዓ ኢንቫይት ዝገብር ሰናይ ሃቐና ኣብ ውሽጥና ፈለቕለቕ ክብል፣ ውሽጥና እንተጥዕዩ ግዳምና ክጥዒ እዩ። ውሽጥና እንተጥዕዩ ስጋና ክጥዒ እዩ። ውሽጥና እንተጥዕዩ ናብራና ህይወትና ክጥዒ እዩ። እግዚኣብሔር ንሓቂ ኣብ ውሽጢ ኣብ ልቢ ዝደሊ። ሰብ ገጽ ርኢ፣ ሰብ ግዳማዊ ነገር ርኢ፣ እግዚኣብሔር ግን ልቢ ዝርኢ። ሃሌሉያ፣ ሃሌሉያ። ሃሌሉያ። እቲ ዘለኹ እየ ዘለኹ ዝበልካ፣ ኣለኹ ዝሽምካ ህልው ኣምላኽ፣ ብጎይታ ብኢየሱስ ስም ነመስግነካ ኣለና። ህያው ኣምላኽ ስለ ነምልኽ፣ ትድህስስ ኣምላኽ ስለ ነምልኽ፣ ትዛረብ ኣምላኽ ስለ ነምልኽ፣ ትሰምዕ ኣምላኽ ስለ ነምልኽ፣ ትምልሽ ኣምላኽ ስለ ነምልኽ ክብሪ ንህበካ ኣለና። ኣብ ላዕሊ ብሰማይ ኣብዚ እውን ኣብ ምድሪ ንዓኻ ዝመስል ኮነ ዝዳረኽ ካልእ ኣምላኽ ስለ ዘየለ፣ ኣታ ህያው ኣምላኽ፣ ኣታ ዘይትደክም፣ ዘይትሕለል፣ ዘይትሓልፍ፣ ኣብቲ ዘለኣለማዊ ዙፋንካ ጸኒዕካ ትነብር፣ ኩሉ ትርኢ፣ ኩሉ ትፈልጥ፣ ኩሉ ትኽእል፣ ጻድቕ ፈራዲ፣ ቅንዕና ተፍቅር እግዚኣብሔር፣ ስለቲ ዝመጸና ቃል ነመስግነካ ኣለና። በዚ ቃል እዚ ነፍሲ ወከፍና ፈውሲ ይኹን። በዚ ቃል እዚ ኣብ ህይወት ነፍሲ ወከፍና ምሕዳስ ይኹን፣ ጥዕና ይኹን፣ ሰላም ይኹን። ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ ኣናገፎም ከም ዝተባህለ፣ በዚ ዝለኣኽካዮ ቃል ምትንሳእ ይኹን፣ ምሕዋይ ይኹን፣ ምስግጋር ይኹን። እግዚኣብሔር ንውሽጥና ኣጥዕዮ፣ ንሃቐናና ኣጥዕዮ፣ ንልብና ኣጥዕዮ። እግዚኣብሔር ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ ተባሂሉ ኣሎ እሞ፣ እግዚኣብሔር ንዓኻ ከም መኣዛ ዕጣን ኣብ ቅድሜኻ ዝዓርግ፣ ካብ ውሽጢ ልብና ዝወፅእ ሰናይ ክቡር ተፈታዊ ዝኾነ ሃቐና ክህልወና ንስኻ ደግፈና። እግዚኣብሔር ኣምላኽ ካብ ንግሆ ጀሚሮም ኣብ ዝተፈላለየ ጽፍሒ ተጊሆም ንዘገልግሉ ቅዱሳንካ ብሽም ኢየሱስ ነባርኾም ኣለና። ብሩኻት ይኹኑ። እግዚኣብሔር ተሓያወይቲ ኢድካ ብዝደልይዎ መዳይ ትራኸቦም። ጎደልኦም ኩሉ ንስኻ ምላእ፣ ሃርታ ልቦም ከዓ ከም ፍቓድካ ፈጽም። በዛ መዓልቲ እዚኣ ከዓ እግዚኣብሔር ኣምላኽ ኣብ መንጎ ምእመንካ ብዝተፈላለየ ጸቕጢ፣ ብዝተፈላለየ ሕማም፣ ብዝተፈላለየ ባህ ዘየብል ነገር ትሓልፍ ነፍሲ ብጎይታ ብኢየሱስ ስም ንስኻ ክትበጽሓ፣ ንስኻ ክትትንክያ፣ ንስኻ ክትፍውሳ፣ ንስኻ ጾራ ከተልዕል፣ ንስኻ ፈውሲ ክትልእከላ ይጽሊ ኣለኹ። መቕናዕ ክኾነላ፣ ሕንቅል ሕንቅሊተያ ክፍታሕ፣ ዝጸቐጣ ነገር ክለዓል ብስም ኢየሱስ እግዚኣብሔር ምድሓንካ ክትልእኽ ይጽሊ ኣለኹ። ፈውስኻ ክትልእኽ ይጽሊ ኣለኹ። ንሰብ ዘይከኣል ንዓኻ ከኣለካ እዩ እሞ እግዚኣብሔር ነዛ ነፍሲ እዚኣ ክትቀባበላ እጽሊ ኣለኹ። ጎደላኣ ክትመልእ እጽሊ ኣለኹ። ቁጻራ ክትፈትሕ ይጽሊ ኣለኹ። ዝጻጣ ነገር ከተንከባልል ይጽሊ ኣለኹ። ኣቦ ንውሉዱ ከም ዝሓሊ ትሓልየልና ኢኻ እሞ እግዚኣብሔር ስለ ዝረኣኻያ፣ ስለ ዝጸመትካያ፣ እግዚኣብሔር ስለ ዝተንከኻያ፣ ስለ ዝበጻሕካያ የመስግነካ ኣለኹ። ክብሪ ኩሉ ሰማይን ኣብ ምድርን ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሰላም። በልውን ይዓርፋ ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሩ ይለግስ ከም ግመል ተበ።